ስማዕ ዘለኹ? እዋ፣ እዋ። ወዲአ እቲኣ ተሰሚዓ ዶ እቲኣ ናይ መወዳእታ? እዋ፣ ሰሚዓ፣ እዋ፣ እዋ። ጽቡቕ። ኦኬ። ንዓናይ ተኽሊ፣ ንዓናይ ተኽሊ። ኦኬ። ኣነ ክሓትት፣ ቴንክ ዩ። ከምኡውን ቴንክ ዩ ኣሕመድ ኣልቀይሲ። ኣሕመድ ኣልቀይሲ። የቐንየለይ። ኣነሲ፣ ንሕና እንታይ ንሰካ ዓቢ እምነት ዝነበረና ኣባኻትኩም ኣብ ህዝባዊ ግንባር ኢና። እቲ ኣብ ትግለኹም እውን ብዙሓት ኣይኮኑን፣ እዛ ርእሲ ኣልዒልካ ዘለኻ፣ እዛ ናይ ይኣክል። ሕጂ መብዛሕትኡ ህዝቢ ኤርትራ፣ ኣይ ገስ፣ እቲ ኩነታት በሲሉን ኣኺሉን፣ ህዝቢ ግን ኣብ ሽግር ረኺቡ ዘሎ ጥርናፈን ውዳበን እሞ ኣብ ጥርናፈን ውዳበን ከኣሲ፣ ብቕዓት ዘለኩም መራሕቲ ናይ ህዝባዊ ግንባር ይኹን ዋላ ናይ ተጋድሎ ሓርነት ኤርትራ ኣብ ደገ ዘለኹም ውሑዳት ኣይኮንኩም። ስለዚ ነዚኣሲ ንምንታይ ኢኹም ክትስጉርዋ ዘይከኣልኩም? ምኽንያቱ ሕጂ ንሕና ከም ህዝቢ ሲ ደድሕሪኹም ክንስዕብ፣ ንዓኹም ክንውክል ዳርጋ 80 ካብ ሚእቲ ኣብ ደገ ዘሎ ዲያስፖራ ዘለኹም ዋላ ኣብ ውሽጢ ዘሎ ዓዲ እንተኾይኑ በኩምቲ ድሕር ዘይብል ህዝቢ ኣነ ኮይኑ ከም ዝረኣየኒ ኣብዛ እዋን እዚኣ ሓደ ጸገም ሲ ተጎኒፉ ሞላህና ተዓጊትዋ ዘሎ መሪሕነት ምሳል። ወዲእኻ ዲኻ? ወዲኤ፣ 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 ወዲኤ። ንሱ እኳ ናቱ ውድዓዊ ኩነታት ኣሎ። ማለተይሲ ብዛዕባ ነብሰይ እየ ክዛረብ ዝኽእል። ኣብዚኣ ዓዲ መፅየ ኣብኣ ተረኪሰ ኣይምእታው ኣይምውፃእ ኮይና መወዳእትኡ። ግን በቲ ዘለኒ ዓቕሚ ስፃወት ኣለኹ ማለት እዩ። እቲ ዝግብኣኒ ነገር ከምዚ ዝገብሮ ዘለኹ ሕጂ ካልእ ይኹን ምኽሪ ይኹን፣ ምናልባት፣ እቲ ኩነታት እውን ሓጊዝኒ ንዓይ ዝያዳ ካብቲኦም ካልኦት ኣነ ይነቅፍ ይኸውን። ምኽንያቱስ ኣብ ዝበፅሖ ቦታ የብለይን። ስለዚ ሲ ብዛዕባ ነብስና ኣይኮናን ንምኽኒ ምቹእ ኩነታት የተፈጥረን ስጋብ ሕጂ። ካልኦት ኣባላት መሪሕነት ዝነበሩ ብህዝባዊ ግንባር ኣነ እኳ መስፍን ሓጎስ ኣብ መጀመርያ ፈቲኑ ብዙሕ ነገራት ኣጋጢምዎ፣ ምናልባት ዝተኣለመ ነገራት ናይ ስርዓት ኮይኑ ይስምዓኒ ኣነ። ምኽንያቱስ ኣለዎ ክብደት መስፍን ዘይከሓድ ነገር ኣብ ህዝባዊ ግንባር ብውሕዱ። ግን ጽቡቕ ኣይጋጠሞን ኩነታት። ካልኦት ኣባላት ናይ ተጋድሎ ሓርነት፣ በብመገዶም ይፈታትኑ እዮም። ግን እቲ ጸገም ንሱ ኣይኮነን። ንሱ ኣይኮነን እቲ ጸገም። እቲ ጸገም ሲ ንሶም ንገዛእ ርእሶም ሲ ኣብ ሓደ ኮመን ፋክተር ክበጽሑ ኣለዎም። ምኽንያቱ ኩሉ ግዜ ዘፋልለየና እቲ ሕቶ ናይ ታሪኽ ስለ ዝኾነ እዩ። ነዚኣስ ክንሰግራ ይግብኣና። ታሪኽ ቀስ ኢልና ንጉምጉሞ። ሕጂ መጺኡ ዘሎ ሕቶታት ከመይ ጌርና ንብድሆ? ኩነታት ናይ ወጻኢ ከምቲ ኩነታት ናይ ሜዳ ኣይኮነን። ብቕዓት ዝነበሮ ኣብ ሜዳ ምናልባት ብቕዓት ኣይህልዎን ይኸውን ኣብ ወጻኢ። ወጻኢ ቁሩብተይ ዲፕሎማሲ ይሓትት፣ ገለ መለታት ይሓትት። መብዛሕታ ካብ ሜዳ ዝመጸት ቁሩብተይ ናይ ወተሃደራዊ ጠባይ ንግደፎ እቲ ክእለትን ዓቕምን ግን ከም ጠባይ፣ ብትእዛዝ ብገለመታት ዝለመዱ ዓይነት ስለ ዝኾኑ፣ ብዙሕ ነገራትን ጸገማትን ኣጋጢምዎም። ማለተይሲ እቲ ዲፕሎማቲካዊ ቋንቋ ከመይ ጌርካ ኣብ ልቢ ሰብ ከም ትኣቱ ምግባር፣ ምናልባት ብዙሕ ነገራት ኣይፈልጡን ነይሮም እዮም ብኾኑ ብዛዕባ እዚ። ስለዚ ሲ፣ ኣሎ ውድዓዊ ኩነታት ከም ዕንቅፋት፣ ግን እዚ ምኽንያት ክኸውን ኣይክእልን እዩ። እቲ ሕቶ ኣዝዩ ዓቢ ስለ ዝኾነ፣ ሕቶ ናይ ምህላውን ዘይምህላውን ናይ ምሉእ ህዝብን ሃገርን ስለ ዝኾነ፣ ሓላፍነትናስ ላዕሊ እዩ። ስለዚስ ከም ድኽመት ክትረኣይ ትኽእል። ነዚኣ ነገር ብዝቐልጠፈስ ክትእረም ዘለዋ ጉዳይ፣ እቲ እጃም ናትና ኢልና ንቖጽሮሲ ክሕጸር የብሉን ኣብ ሕካያታት፣ ክሕፅር የብሉን። ኖ እዚኣ ጌጋ እያ፣ ከምዚ ኣነ ዝገብሮ ሓደ ሓደ ግዜ እዚኣ ከምዚኣ እያ ቅንዕቲ ገለመታት ዘይኮነሲ ብግቡእ ኣቲኻስ ክትቃለስ ይግባእ። ስለዚ ሲ እቲ መድረክ ንባዕሉ ይድርኸካ። ካብዚኦም መንእሰይ እውን ዝበቕዑ ኣለዉ ንመርሕነት ናይ ብሓቂ። ግን እቲ ሂስቶሪካል ባክግራውንድ ስለ ዘየለ፣ ምስኡ ቁሩብ ተመኩራታት ዘየለ፣ ብዙሕ ዕንቅፋት የጋጥሞም። ኣነ ከምቲኣ ዝጠቐስካ ሓቂ ዝዓበየ እጃም ኣብዚኣ እዋን ኣብ ልዕሊ እቲኦም ገዳይም ተጋደልቲ ዝበሃሉ ምዃኑ ይረኣየኒ እዩ። ንሶም ዓብዪ ተራ ክፃወቱ ይግብኦም። ብውሕዱ ከም ምኽሪ ነቲኦም መንእሰያት፣ ሕጂ ኣነ ዝብሎ ዘለኹ ነዚኦም መንእሰያት ሲ ይኣክል ፅቡቕ መዓት ፋሕተርተር እዮም ዝብሉ ዘለዉ። ብፍላይ እዚ ድሕሪ ትርእዮታት ናይ ሰላምን ናይ ገለመታትን መዓት ፋሕተርተር እዮም ዝብሉ ዘለዉ። ይኣክል ኢሎም ኣልዒሎም ጭርሖ ብገለ ብገለ በትን በትን፣ ግን እቲ ዳይሬክሽን ናበይ ገፁ ክኸይድ ኣሎ? ይኣክል ነቲ ስርዓት ዘይኮነስ ንሱስ ኣብቂዑ እዩ። ክወድቕ ኣለዎ፣ ክወድቕ ኣለዎ። እቲ ሂስቶሪካል ዝኾነ ሓቂ እዩ። ይኣክል ነቲ ንሕና ኣምፂናዮ ዘለና ሓድሽ ጠባያት ኣብ ህይወትና ዝተረኣየ ዋጋ ዝኸፈልናሉ ዝሰገርናዮ እንደገና ብዝኸፍአ መገዲ ከም ተመለስናሉ እዚ ነገር ከነስተብህለሉ ይግባእ። ንሱ ከዓ ይኣክል ኢልና ኣብ ሓደ ካብቲ ዕላማታት ናይ ቃልስና ክኸውን ይግባእ ይመስለኒ። ኣብዚአን ዝለዓላ ጭርሖታት፣ መንግስቲ ዴሞክራሲ ገለመታት ስቕ ኢልና መብፃዕታታት ኣይንሃብ ንህዝቢ። ስቕ ኢልና ፅባሕ ዘይንገብሮ ነገር እንታይ እዩ እቲ መገድታት፣ እንታይ እዩ ስቴፕ ባይ ስቴፕ ኣብቲ ዕላማ ከብፅሓና ዝኽእል እምበር ሬዲ ሜድ ኣቕሓ ኣምፂእኻሉስ ነቲ ህዝቢ ፅባሕ ክትገብሮ ዘይትኽእል ነገር። ምክንያቱስ ሎሚ ኣብዚ ዓለም እዚ 100% ኣይትውንኖን እየ ናትካ ውሳነ። ፅልዋታት ኣሎ ንዑ ዝፀልዎ፣ ንሱስ ኣብ ግምት ክኣቱ ዝግብኦ ነገር። ንሕና ነዚ ህዝቢ ናትና እውን ከነድሕኖ ኣለና ካብ ውግእ ሕድሕድ። እዚኦም የደፋፍኡ እዮም ዘለዉ ናብ ከምኡ ክወድቕ። እቲ ዝዓበየን ዝኸፍአ ነገር ክሕሰበሉ ዝግባእ። ኣነ ምሳኻ ኣለኹ። ጉዳይ ብዓቢኡ ጉዳይ ናይቲኦም ተመክሮ ዘለዎም ሰባት ብዝለዓለ እቲ ዓቕሚ ናቶም ተሳተፍነት ክህሉ ኮይኑ ይረኣየኒ። ካባይ ጀሚርካ I am ready። ተበገስ ተበልኩምኒ ክብገስ እየ። ወደሓንኩም። ኦኬ፣ ተኽሊት ውረድ እስከ። ተኽሊት፣ ኒኮ፣ ሶሪ፣ ኣብያትኒ ፀኒሓ ምድያብ። ኒኮል ኣለኻ ዶ? ኒኮል፣ ኒኮል ኣለኻ ዶ? ኒኮል፣ ኒኮል ኣለኻ? ኒኮል ተለኻ ብሬጋ። ኒኮል ኣለኻ? ኒኮል፣ ኒኮል ኣለኻ ዶ? ኦኬ፣ ጎተና ተዳሎ በል። ሬድካ ኣሊልካ እሞ ጎተና። ድሕሪ ጎተና እዩ። እስከ ተኽሊት፣ ተኽሊት። ኦኬ፣ ጎተና ረኺበ። እስከ ዓዛ ኦኬ፣ ጎተና ኣነ ውረድ እስከ። ዘካታ ነገር ባህሉ። ውረድ። ተኽሊት ሄሎ፣ ሄሎ፣ ሄሎ። እቲ ናይ ቅድም ዘጓነፈ ኣለኻ ቀይሲ? ተኽሊት፣ ተኽሊት ሰምዓኒ ተለኻ ውረድ። ተኽሊት። ሬድ ሓቦ። ኦኬ። ኣለኹ፣ ኣለኹ፣ ይሰማዕ ኣለኹ። እንዲያም ደሓን። ይስማዕ ኣለኹ ድያ ኣነ? ኦኬ። እዋ፣ ትስማዕ ኣለኻ። ሕራይ፣ ሕራይ። ሰላም፣ ሰላም፣ ኣያ ቀይሲ፣ ከመይ ቀኒኻ? ደሓን መርሓባ፣ ቀኒኻ? መርሓባ። ደሓን ቀኒኻ? ጽቡቕ፣ ጽቡቕ። ሕራይ፣ ሕራይ። ግርም። እሞ ዳርጋ እቲ ዘስተምህሮኻ ናይ ሎም መዓልቲ እኳ ኣምሊጥኒ ደንጉየ ኣትየ፣ ቁሩብ ሓሊፍኒ ኣሎ ማለት እዩ። ኣብ ሕቶ ግን ክኣቱ፣ ምናልባት ኣነ ሰለስተ ገደስቲ ኮይነን ተሰማዕኒ ሕቶ ክሓተካ ደልየ። እታ ቀዳመይቲ ሕቶይ እንታይ እያ ክብል ደልየ፣ ሓቂ እንተ ደኣ ኮይኑ ለንቀነሲ መድረኽ ሓቂቑ ይሰምዕ ኣለኹ። ማለትሲ ወዲኡ ስርሑ ተበታቲኑ ይሰምዕ ኣለኹ። ሕጂ መድረኽ ኣብ ማለት ብተዛማዲ ምስ ናይ ሎሚ ክንሪኦ ከለና ኣብ ደሓን ዝኾነ እዋናት ጽቡቕ ተስፋ ዝህብ ስራሕ ክህብ ተኣኻኺቡ፣ ብሓቂ ከዓ ጽቡቕ ስራሕ ሰሪሑ እዩ። ራድዮ ከፊቱ፣ ሓያለ ኣኼባታት ገይሩ ከወሃህድ ፈቲኑ። ሎሚ ብዝለዓለ ደረጃ ክሰርሕ እንዳተጸበናዮ ምፍራሱ ስለምንታይ እዩ ከምኡ ኣጋጢሙ እየ ክብለካ ደልየ እታ ቀዳመይቲ። እታ ካልኣይቲ ሕቶይ ምናልባት ኩነታት የመን ንዓና ብፍላይ ስለ ዝጸልወና ክምልሻ ዶ እቲኣ ቀዳመይቲ? ሕራይ፣ ሕራይ፣ ሕራይ። በቃ በል መልሳ በል ደሓን። ዳርጋ ናይ መድረኽ ሕቶ ብስምምዕ እዩ። ከም መድረኽ ቀንዲ ዕላምኡ ንምትእኽኻባት ናይተን ውድባት ኣብ ሓደ ጥሙር ከምዚ ናይ PLO ናይ ፓለስታይን ዓይነት ይመስለኒ ወይ ናብኡ ዝቀራረብ እዩ ነይሩ እቲ ቀንዲ ዕላማ። ብዙሕ ፈተነታት ተገይሩ እዩ። ኣብ መወዳእታ ግን ኣብ ኣዝዩ ዘሎ ውፅኢት ስለ ዘይተበፅሐ ብስምምዕ ናይቲኦም ኣባላት መርሕነቱ መድረኽ ከም ቀንዲ ዕላማ ንምጥማር ናይቲኤን ውድባት ዘይኮነስ መድረኽ ከም ሰልፊ ኮይኑ ርእሱ ዝኸኣለ ናቱ ዕላማታት ዝኸኣለ ንክቐውም ዝብል እምነት ስለ ዝበፅሑ ብኣ መሰረት እያ እምበር እቲ ቃልሲ ስለ ዝገደፍዎ ማለት ኣይኮነን። ኣነ ንዓይ ከም ዝሓበሩኒ ማለት እዩ። ኣነ ከዓ ቅንዕቲ ኮይና ትረኣየኒ። ካብ መጀመርያ ክገብርዋ ነይርዎም እዚኣ። ሓደ እቲኦም ዓይነት ሰብ ኣብኡ ተኣኻኺቦም ዝነበሩ መብዛሕትኦም ኣባላት ናይ ህዝባዊ ግንባር እዮም። ነንሕዶም ኣፀቢቖም ዝፋለጡ እዮም። ሚዛን ዘለዎም ሰባት እዮም። ንሶም ዓብዪ ኣብነት ምስ ተፃወቱ ነይሮም ብፖለቲካዊ መዳይ ማለት እየ። ኣብ ኢዶም ከዓ መሳርሒ ናይ ሬድዮ ነይርዎም። ግድነት ኣይኮነን እኳ። ኣነ ንገዛ ርእሰይ ኣብ መድረክ ከለኹ ይዛረብ ነይረ። እባ ሓድነት ናይቲኤን ውድባት ኩሎም መራሕቲ ናይ ኤርትራ ሓድነት ክብሉ እዮም መይቶም፣ ንሕና ከዓ ክንመውት ኢና ሓድነት እንዳበልና ይብል ነይረ ኣነ። ምክንያቱ ኣይረኣየንን እዩ ከምኡ። ሓደ እቲ ፖለቲካዊ ህይወትና ወይ ተመኩራትና ኣዝዩ ዝተወሰነ ስለ ዝኾነ ነብስና ክንዕሹ የብልናን። ሚዛን ናይቲ ፖለቲካዊ ምንቅስቃስ ናትና ሲ እቲ ብረታዊ ቃልሲ እዩ ሂብዎ እምበር ንሕና ስለ ዝበሰና ማለት ኣይኮነን። እዚ ምናልባት ቁሩብ ተይትንታነ ዘድልዮ ነገር ብዕምቆት። ስለዚ ሲ ብዙሕ ሕቶታት ኣሎ ተወንዚፉ ዝፀንሐ ኣብቲ ሃገራዊ ቃልሲ ንዕኡ ንበድሃዮ። ኣነ ከም ዝመስለኒ ብከምኡ ጀሚሮም ነይሮም ምኾኑ እቲኦም መድረኽ እሞ ብኩሉ እቲ ዓቕሚ ዘለዎም ናይ ብሓቂ ዓቕሚ ዘለዎም ሰባት እዮም፣ ተቐባልነት ዘለዎም ሰባት እዮም። እዚ ኩሉ ተርእዮታት ኔጋቲቭ ዝኾነ ንሪኦ ዘለና ናይ ኣውራጃ ናይ ሃይማኖት ንዕኡ ምስ ኣፍረስዎ ነይሮም። ህወት ኣይምስሃለዎን። ምክንያቱ ምስቲ ናቶም ተመክሮታት፣ ምስቲ ናቶም ተቐባልነት፣ ምስቲ ናቶም ፖለቲካዊ ብስለት ሲ ቅኑዕ ዝኾነ ዓይነት መልስታት ምስ ኣቕረብሉ ነቲ ህዝቢ ሲ ኮንቪንስ ምስ ገበርዎ ነዚ ንሪኦ ዘለና ኣሉታዊ ፖለቲካዊ ተርእዮታት ንዕኡ ኣብ ሓደ ጠጠው ከም ዝብል፣ ምናልባት ከዓ ኣውቶማቲካሊ ፖለቲካ እንታይ እዩ መወዳእታ? ፖለቲካ እኳ ፕሪንስፕልስ እየን። እቲአን ፕሪንስፕልስ ከዓ የለን እንተኾንካ ብቅንዓት ከምዚ ናይ ህዝባዊ ግንባር ተመክሮ ኣብ ሜዳ ንብል ንኣብነት ብደም ጌጋታት ናይቲ ብረታዊ ቃልሲ ንዑ ኣሊኻ ከመይ ጌርካ ናትካ ሲስተማቲክ ዝኾነ ዓይነት መገዲ ስለ ዝተፈጠረ እዩ ናፅነት መፅያ። እምበር ኩላትና ኤርትራውያን ኢና። ንሕና ካብቲኦም ተጋድሎ ሓርነት ኣይሓሽናን፣ ዋላ ንሶም ካባና ኣይሓሹን። ኣሽማት ስለ ዝቐየርና ተዓዊትና ማለት ኣይኮነን። እቲ ፊሎሶፊ፣ እቲ ቫልዩስ፣ እቲ ከመይ ጌርካ ምህናፅ እምነት ኣብ ልዕሊ ሰባት ብዛዕባ ሃገራውነት፣ ብዛዕባ መስዋእትነት ንሱ ስለ ዝተፈጠረ እዩ ህዝባዊ ግንባር እዚ ኩሉ ዋጋ ተኸፊሉ መወዳእታ ንግደፎ እቲ ነንሕዶም ምንቋት ናይ መርሕነትን መወዳእታ ምጉናፅ እዚ ካልእ ጉዳይ እዩ። ብካልእ ክጥመት ይኽእል። ኣነ ከም ንዓይ ዝረኣየኒ ዝነበረ መድረኽ ዓብዪ ተራ ምስ ተፃወተ ነይሩ። ምናልባት እቲኦም ኖኖ ከክንዲ ፋሕፋሕ ዝብል እዚ ኩሉ ዓቕሚ ናይ ኤርትራውያን ከመይ ገይሩ ብሓደ ከም ዝእከብ ዝብል እምነት ስለ ዝነበሮም ብከምኣ ቀፂሎም። ግን ከምቲኦም ካልኦት ከም በዓል ሰበ፣ ከም በዓል መን፣ ከም መራሕቲ ናይ ኤርትራ ብሕቶ ናይ ሓድነት ህይወቶም ዘጥፍኡ። ሓድነት እኳ ኣይመፅእን እዩ፣ ፅቡቕ ዘረባ ስለ ዝተዛረብካ። ፋሕፋሕ ዘብል ህዝቢ ከዓ ሚስኣንደርስታንዲንግ ይበዝሕ ካብቲ ኣንደርስታንዲንግ። ከመይ ጌርካ ኣብ ኣንደርስታንዲንግ ከም ተብፅሖ፣ ከመይ ጌርካ ብግብሪ ከም ትርእዮ፣ ናይ ብሓቂ ሃገራዊ ምዃንካ፣ ናይ ብሓቂ ዕላማታት ከም ዘለካ፣ ናይ ብሓቂ ንስኻ ኢኻ ሰብ ናይ ፊውቸር ኣብ ደረጃ ከተብፅሖ ከለኻ፣ ክርተት ክብል ኣይክእልን እዩ። ምስዚኦም ዝተፈላለየ ብጉጅለ ይኹን ብሃይማኖት ይኹን ብኣውራጃ ይኹን ብገለመታት ይኹን፣ እዚ ከምዚ ዓይነት ፃዕሪ ብተመክሮና ስለ ዝተረኣየ ኣብ ናይ ህዝባዊ ግንባር ሜዳ፣ ምስ ህዝባዊ ግንባር ኣስመራ፣ ክድገም ነይርዎ። ኣብዚ ናይ ኦፖዚሽን ክድገም ነይርዎ። ዓቢ ተራ ክፃወቱ ዝኽእሉ ከዓ ብብቕዓት ይኹን ብኩሉ መዳያት ናቶም እቲኦም ኣባላት ዝነበሩ ኣብ መድረኽ ደኺሞም ኣብ መወዳእታ መፅያ እቲኣ መሰረታዊት ሕቶ። ብከምዚስ ክቕፅሉ ይክእሉን እዮም። ንዘለኣለም ሓድነት ክትብል ሰው ኢልካ፣ ለዋህ ኣዘራርባ፣ ፋሕፋሕ ስለ ዝበልና ኢና ጠፊእና፣ ንዑ በጃኹም ምሳና ተሓባበሩ፣ እዚ ከምዚ ዓይነት ቋንቋታት ዝጠቅም ኣይኮነን። ብእምነት ኣብ ልዕሊ ህዝቢ ክህልወካ ኣለዎ። እምነት ኣብ ልዕሊ እቲ ንቕሓት ናይቲ ህዝቢ፣ እምነት ኩሉ ሰብ ቅኑዕ ምዃኑ። ዘታለሉ ኣለዉ፣ ሓደ ክልተ ሰለስተ፣ ኩሉ ህዝቢ ግን ተበጊሱ ንኸታልል ኣንሎጂክ እዩ ከምኡ ዓይነት ኣዘራርባ። እዚ ዓቢ ተራ ምስ ተፃወቱ ነይሮም፣ ግን ኣብ መወዳእታ ተረዲኣቶም እቲኣ ነገር፣ ኣነ ከም ዝመስለኒ ይሸባሸቡ ኣለዉ ሕጂ ክእውጁ ሰልፊ ወይ ገለ ከምኡ ዓይነት። እዚኣ እቲኣ ናይ መድረኽ ኣነ ዝፈልጣ። ናቶም ምሕቓቕ በቲኣ ናይ ስታይል ናይ ቀደም ኣነ ከም ዓባይ ነገር ኮይና ትረኣየኒ። ክሓቁ ነይሮም። ካልእ ኣገባብ ይፍጠሩ። ኣብቲ ቃልሲ እንታይ እዩ? ቃልሲ ክሪኤቲቭ ኣተሓሳስባ ይሓትት። ስለዚ እኳ ኢና ንብል ዘለና ሲ፣ ኣነ ሕጅስ ብረት ኣልዒሎም፣ ተጋድሎ ሓርነት ትበሃል፣ ተኹሲ ኣብ ዓዲ ክሌዛን ኣብ ገለመለ ዝበሃል ዘረባ ብዙሕ ኣትራክቲቭ ንዓይ ኣይኮነን፣ ክሪኤቲቭ ኣይኮነን። ምኽንያቱ ብረት ምልዓልሲ እቲ ዝቐለለ ነገር እዩ። ግን እዚ ስርዓት ብኻልእ ኣገባብ ክወድቕ ይኽእል እዩ። ሓደ ህዝቢ፣ ሓደ መርሕነት ኣብ ወፃኢ ሓንቲ ቃል እንት ክትረጋገፅ እንተኸኣለት የለን ፅባሕ እዚ ስርዓት እዚ። ግን ንሱ ኩሉ ብግዜኡ ይመፅእ። ስለዚ እዚ ኣነ ዝፈልጦ ብዛዕባ መድረኽ ቅኑዕ ኮይኑ ይረኣየኒ። ኣብ ሰልፊ ክቕየሩ ግን እንታይ ዓይነት ትንታነ የቕርቡ፣ እንታይ ዓይነት ኣጠማምታ፣ እንታይ ዓይነት ጎስጓስ የካየዱ ብውሽጢ ህዝቢ መምዘኒኦም እዮም። ናይ መድረኽ ኣነ ሰሪሐላ እየ። ዓብዪ ኢምፓክት ከም ዝፈጠረት ኣብ ውሽጢ እቲ ህዝቢ፣ ብፍላይ እቲ ኣስላማዊ ዝበሃል ሓድሽ ቋንቋ፣ ሓድሽ ኣቀራርባ፣ ዘይፈልጥዎ ነገራት ብጋህዲ ምዝራብ ዓብዪ ምቅያራት ፈጢራ ኣብ ሓንጎል ናይ ሰብ፣ ኣብ ኣተሓሳስባ ናይ ሰብ። ኣነ ኣለዉ ብዙሓት ስለ ስራሕ ኮላ እቲኣ ሬድዮ፣ ክንደይ ደብዳቤታትን መልእኽትታትን ኢሜይላት ይመፀኒ ነይሩ ብዛዕባ፣ ምክንያቱስ ይገርሞም ነይሩ። ከምኡ ዶ ኣሎ ድዩ? ዳት ሚንስ ሰብ ሚስኣንደርስታንዲንግ እዩ ንዓኣ ዲስቶርትድ ዝፈጠረላ ኣብ ኣተሓሳስባኣን ኣብ ገለመታትን። እዚ ተራ ዓብዪ ምስ ተፃወተ ነይሩ፣ ኣነ ይመስለኒ ቀፂሉ ነይሩ ይኸውን። ሰኣን ኣዕሚቕካ ምሕሳብ ግን ይመስለኒ ሰብ ለቢማ ሕጂ ብዙሕ ለቢሙ እዩ። ድሕሪ እዚኣ ናይ ሰላም ንኩላትና ለቢማትና እያ። ስቕ ኢልካ ብዛዕባ ታሪኽካ ምዝራብ እኹል ኣይኮነን ንነብስኻ ክትከላኸል። ክትሽየጥ ትኽእል ኢኻ። ኣብ ዝኾነ ዕዳጋ ክትሽየጥ ትኽእል ኢኻ። ካብ ኣያስ ኢሳያስ ጀሚሩ ምሻጥ። ምክንያቱስ ተረኪዝ ሰብኣይ መውፅኢ የብሉን። ወላ ኣንፃር ታሪኹ ክሰርሕ ጀሚሩ። That's the right። መሊሸ ኣለኹ ይመስለኒ። Thank you። ኣብቲኣ ዝቕፅል ዶ ክሓልፍ ክብሮማ ይፍቀደለይ ድዩ? ወሃቦ ሰለስተ ከይከብዶ ኢሉ እኮ እዩ። ሕራይ፣ ሕራይ፣ ሕራይ። እሞ እታ ካልኣይቲ ሕቶይ፣ ምስዚ ናይ የመን፣ anyway፣ ክጸልወና እዩ፣ ምጽላዉ ኣይተርፎን እዩ። የመናውያን፣ I don't know፣ እቲ ኲናት ኣበይ በጺሑ ከም ዘሎ፣ እንታይ ይኸውን ከም ዘሎ ኣይፈለጥኩን። ግን እቲ ናይ ኢመራት ኣብቲ ዓሰብ ከም ዘሎ ንርኢ ኣለና። በቲ ሓደ እውን ንዓሰብ ክጸልዋ ዝኽእል ናይ ኢትዮጵያ ምእታው ኣብ ውሽጢ ዓሰብ ኣብ በዓል ሓሌብ ከም ዘሎ እውን ንሰምዕ። እዚ ከምዚ ዓይነት ኩነታት እንዳቐጸለ እንድሕር ከይዱ ናይ የመን ኩናት ከኣ I don't know እቲ መዕለቢኡ ኣበይ ኣበይ ንፈልጥ ኣለና እሞኒ ኩነታት ዓሰብ ይኹን ኣብኡ ዘሎ ህዝብን ገለን ብየመን እውን ክጽሎ ዝኽእል ኮይኑ ይስምዓኒ ብጀካ እቲ ናይ ኢትዮጵያ ምትእትታው። ብወገንካ ኣብ የመን ስለ ዘለኻ እንታይ ትስፉው መጻኢ ይረኣየካ? ማለት እቲ መጻኢ ናይ የመንን ናይቲ ከባቢ ዓሰብን ሲ ትስፉው ድዩ ዋላስ ከመይ እዩ ተስፋ ዘቑርጽ? ከመይ ትግምግሞ ንስኻ ኣብኡ ስለ ዘለኻ ብቐጥታ ማለት እየ? ናይ የመን ውግእ ሰጊርዎ እዩ ከም ውግእ ኣብ ውሽጢ ሓደ ሕብረተሰብ ዝተለዓለ ናዕቢ ዘይኮነስ ሪጂናል ኤንድ ኢንተርናሽናል ጸገማት ተኣታትዩ ኣብቲ ጉዳይ። ስለዚ ኣዝዩ ኮምፕሊኬትድ ዝኾነ ዓይነት ሽግር እዩ። ኣነ ንነዊሕ ክቕጽል እዩ እዚ ኩነታት። ግን ዝገርመካ እዚኦም ኣብዚ ዘለዉ ሑቲን ምስቲ ዘለዎም ዓቕምን ምስቲ ዘለዎም ናቶም ኣመጻጽኣ ኣብ ዝገጥሞ ዘሎ ሓይሊ ኣዝዩ ዓብዪ እዩ። ብውሕዱ 17 18 ሰራዊት ናይ ምናልባት ኩሉ ዓቕሚ ናይ ተጠቕማን ክኾና ይኽእላ እየን፣ ግን ብውሕዱ ይኣክል ናይ ስዑድያ ናይ ኢማራት ዘሎ ዓቕሚ ግን ንሰን ናተን ኣጀንዳ ስለ ዘለዎን ኣብቲ ጉዳይ ናይ ውግእ ፋሕፋሕ ኢሉ እቲ ጉዳይ። በንጻሩ እዚኦም ኣብዚ ዘለዉ ሰንዓት እዮም ሑቲን ከም ሃገራውያን ከም ቀንዲ ተኸላኸልቲ ናይቲ ሃገር ዝበሃል ልእላውነት ናይ ሃገር ዝበሃል ናጻ ውሳነ ክህልዎ ኣለዎ ህዝቢ የመን ዝብል ጭርሖታቶም ዳርጋ ብግብሪ እዮም ዘውዕልዎ ዘለዉ። ይገርመካ እዩ ከዓ እንዳሓየሉ ከይዶም ሎሚ ንኩሉ ይብድሁ ኣለዉ። ኣነ ሓሙሽተ ሽዱሽተ ግንባራት እሞ ምስኡ ከዓ ምምሕዳር ናይ ዳርጋ ብብዝሒ ናይ ህዝቢ ክንሪኦ ከለና እቲ ናይ ሰሜን ንሶም ዝቆጻጸርዎ እቲ ዝበዝሐ እዩ። ደቡብ እቲ ናጻ ዝበሃል ብሸነኽ ናይቲኦም ኣላየንስ 4 ሚልዮን ድዮም 525 ሚልዮን ኣብዚ ኣለዉ። ነዚኦም ከተመሓዳድር ምስዚ ኩሉ እገዳ ተገይሩልካ ምስዚ ኩሉ ናይ ብሓቂ ይገርመካ እዩ፣ ይድንጽወካ እዩ እቲ ክእለትን ዓቕምን ናይዚኦም ሰባት። በቲ ካልእ ሸነኽ ናይ ኢራን ሓገዝን ገለመታትን ዝበሃል ኣነ እንድዒ ቅድሚ ሕጂ ሓጊዞሞም ክኾኑ ይኽእሉ እዮም እምበር ሕጂ ምስዚ እገዳ ምስዚ ኩሉ መገዲ ዕጹው ባሕርያ ናይ ዝተፈላለያ ሃገራት እንታይ እሞ ክሓልፍ እዩ? ጻጸ ኣይሓልፍን ብዘይ ፍቓድ። ሕጂ ከዓ ጸገም ናይ ነዳዲ ኣሎ ኣብዚ ዓዲ። ትሰሚዕ ኢኻ ሕካያታት 10 ድየን መራክብ ወላ ትሽዓተ መራክብ ተታሒዘን ኣለዋ ኣብ ጅቡቲ ከልኪሎመን ብምእታው። ከምዚ እዩ ዝነብር ዘሎ እቲ ህዝቢ፣ እቲ 25 ሚልዮን። ምስኡ ኮሌራ ኣለካ፣ ሕማማት ኣለካ፣ ደብዳባት ዓይንን ስንን ዘይብሉ ዓይነት ደብዳብ ነቲኦም ሰላማዊ ህዝቢ ግን ኩሉ ተሸኪሞም ዓብላል ኣብቲ ወተሃደራዊ ስርሒታት ምስኡ ከማን ናይቲ ውግእ ዘይረኣናዮ። ኣነ ንኣብነት ካብ ናተይ ተመክሮ ኣብ ኤርትራስ ገሊኡስ ኣብዚ ኩሉ ደብዳብ ናይ ነፈርትስ ክልተ ግዜ ዘይረአየ ነፈርቲ ወላ ሓደ ግዜ። ምክንያቱ ሱፐርሶኒክ ካብ ዓይንኻ ክትሪኦ ዘይትኽእል ነገራት እዩ፣ ግን ቦምባ ኢኻ ትርኢ። ስለዚ ሲ ኢቭን ወላ ኣጠቓቕማ ናይቲ ብረት ሲ ኣዝዩ ሶፊስቲኬት ዝኾነ እዩ። ከምኡ እውን ኣብቲ ዶብ መንጎኦምን መንጎ ስዑዲ ዘለዉ ኣብቲ ውሽጢ መሬት ናይ ስዑዲ ኣትዮም ይዋግኡ ኣለዉ። ዘይትጽበዮ ነገራት እዩ ተራእዩ ናይዚኦም ሰባት። ንበል ንኣብነት ሕጂ ብኣምሆይ ወጻኢ ዝምድና ናይ ኤርትራ ኣውጺኦም ነይሮም ኣዋጅ ኣንቢብኩማ ትኾኑ። ነዚኦም ከም ሓሰውቲ ኢሎም ኣቕሪቦሞም። እዚኦም ተዓለምቲ የለውን ኣብ መሬት ናይ ኤርትራ። እዚ ኣዋጅ ናይዚኦም ሑቲን ዝብል መብዛሕቶም ካብ ኣይሲስ እዮም፣ ዳዕሽ እዮም፣ ቃዕዳ እዮም፣ ኣብኡ ዝመሃሩን ታዕሊም ዝካየዱን ገለን ንዕኡ ይኽሕዶ እዩ። ኮታስ እቲ ኣዋጅ ናይ ወጻኢ ዝምድና ናይ ኤርትራ። ምስኡ ቢቢሲ ንዓይ ሓቲቶምኒ ነይሮም። ሓፈሻዊ መሊሰያ ነይረ እቲኣ ዘረባ፣ ንዓይ ክርዳእኒ። ኣብ ኤርትራ ሲ ብወግዒ መንግስቲ ኤርትራ እዚኦም ዳዕሽ እዮም መሃሩና ኣይቕበለዋን እዮም። እቲኣ ስርዓት እዚኣ ኣረጋግፃ እያ። ከምኡ ከማን ብኢምፕሊኬሽን ዘለዎ ጉዳይ ስለ ዝኾኑስ ኣብ ከምኡስ ክርከሱ ይክእሉን እዮም። ግን እቲ ሃገራዊ ሰራዊት ናይ የመን ፋሕፋሕ ስለ ዝበለ ኣብ መወዳእታ ሓድሽ ሰራዊት ፈጢሮም፣ ሃገራዊ ሰራዊት ዝበሃል ምስቲ ወግዓዊ መንግስቲ ኢሎም ዝድግፎ ይመሃሩ ነይሮም። ኣብ ዓሰብን ኣከባቢ ዓሰብ ኪሎማ ትበሃል ቦታ ኣብኡ ዓብዪ መዓስከር ነይርዎም፣ ልዕሊ ዓሰብ ከዓ ነይርዎም። ግን ኣብ ውሽጢ እቲኦም ሰራዊት ዝስለፉ መብዛሕቶም ዳርጋ ናይ ቃዕዳ እዮም። መብዛሕቶም ከዓ ካብ ዳዕሽ እዮም። መንግስቲ ኤርትራ ዘይፈልጦ። ኣብዚ ብደንቢ እዮም ዝዕልሉ። በዓለ ከለ በዓከለ ወላ በሽማት እዮም ዘምፅኦ። ንበል ንኣብነት ሕጂ ሓደ ኣቡል ዓባስ ሽሙ፣ ኢማራት እያ ትድግፎ ኣለዎ ናቱ ሰራዊት ኣብቲ ከባቢ ናይ ክዕዝን ስጋብ ምዃን ዘሎ፣ ንዓሰብ ገፁ ማለት እዩ። ንሱ እዩ እቲ ቀንዲ። እዚ ሰብኣይ እዚ ኣብቲ ሊስታ ናይቲኦም ቴሮሪስት ኣሜሪካ ዘእተወቶም ሓደ ካብኦም እዩ። ንሱ ከዓ ይዋጋእ፣ ናቱ ጀማዓ ኣለዎ፣ ዝዛረብ ሰብ የለን። ሕጂ ይረኣየካ እዩ፣ እዚ ናይ ኣይሰስን ናይ ቃዕዳን ሲ መሳርሒታት ናይቲአን ስርዓታት እንተዘይኮኑ ንሶም ንገዛእ ርእሶም ካበይ ዘምፅዎ ሓይልታት እዮም። እዚ ሰብኣይ ሲ ኣሜሪካ ሰኣትያቶ ካብቲኦም ዝድለዩ ዋንትድ፣ ግን ኣብዚ ይዕንድር፣ ብታንክታት ገይሩ ይዕንድር ኣብቲ ገማግም ባሕሪ። ገለ ካብቲኦም ኣባላት ናይ ሰዓብትን ገለመታትን ተማሂሮም ምኾኑ ኣብቲ ዓሰብን ኣከባቢኣን። ስለዚ ሲ ክርከሱ የብሉ። ወይ ናትኩም ሰራዊት ክትዕልሙ ግን በብሓደ ባክግራውንድ ናይቲኦም ነዊሕ ክወስድ እዩ። ነገር እውን ትዓቢ ትኸውን። ንዘይልከሙስ ክትልክም ትኽእል እያ። ምክንያቱ ሲ ቀንዲ እቲ ዕላማታት ኣብቲ ገማግም ባሕሪ ስለ ዝኾነ እዚኦም እውን ተረዲኣቶም ነዚኣ ሕዴራ ነኺሶም ሒዞማ ስለ ዘለዉ ዩናይትድ ኔሽን ኣትያ ነቲኦም ሰራዊት ናይቲኦም ጠጠው ኣቢላ፣ ኩላ እቲኣ ዕላማ ከመይ ጌርካ ገማግም ባሕሪ ትቆጻጽሮ ስለ ዝኾነት እቲኣ ነገርሲ ውዒሉ ሓዲሩስ ክሰፍሕ ከም ዝኽእል ይርዳእካ። እቲ ነገር ምናልባት ኣብዚ ናይ ኢራን ክህሉ ይኽእል እዩ፣ ናይቶም ካልኦት ክህሉ ይኽእል እዩ። ሕጂ ከዓ ቱርኪ ኣትያ ኣላ። ምናልባት ሕጂ ምስ ምውዳቕ ናይ ኣልበሺር ናይ ቱርኪ ጉዳይ እንድዒ እቲ ናይ ሰዋክን ወዲ ሰዋክን ዝበሃል ነገር። ስለዚ ኣነ ብቐሊሉ ዝረኣይ ነገር ኣይኮነን። ሕጅስ ሓይሊ ጥሙር ሓይሊ ናይ ባሕሪ ምቋም ናይ ኢትዮጵያ ሳክት ኣይኮነን መፂኡ እዚ ዘረባ እዚ። ምስቲ ስትራቴጂ ዝተኣሳሰረ እዩ። ንኩሉ ገስዮሞ፣ ናይ ዶብ ሕቶ፣ ናይ ገለ ሕቶ፣ ናይ ልእላውነት ናይ ኤርትራ ዝበሃል ኩሉ ከላም ፋርቕ እዩ ንዖም። ከመይ ጌርካ ኢትዮጵያስ ምስ ዓቕማ፣ ምስ ክእለታ፣ ምስቲ ብዝሒ ናይ ህዝብን ምስቲ ገለመለን ቁሩብ ተሓዊስካ ምስቲኦም ከም ዝግልግሉ ንሓደ ስትራቴጂ እዩ ዝግበር ዘሎ። ኣብይ ኣሕመድ ከማን ንገዛ ርእሱ ሲ ብባሕሪ ስለ ዝፈተወ ኣይኮነን፣ ተገዲዱ እዩ ዝኣቱ ዘሎ። ምክንያቱ እቲኦም ዓበይቲ ናቶም ረብሓታት ከምኡ ስለ ዝኾነ እዩ። ኣብዚ እኳ እዩ እቲ ጌም ዝበሃል። ኣነ እኳ ይገርመኒ እዩ ናይ ኣውራጃታት ዝሓስቡ ገለመታት። እቲ ጌም ብጣዕሚ ዓብዪ እዩ፣ ብጣዕሚ ዓብዪ እዩ። ኣርሒቕና ኢትዮጵያስ ሓደ መፂኡስ ባሕርናን ገለመታት ብጀካ ክሕምብስን ብጀካ እንታይ ዓሳ ክበልዕን እንታይ እሞ ክገብር ካልእ? ካብኡ ዝገደደ እኳ ኢና ፌስ ንገብር ዘለና። ስለዚ ሲ ኣብ ረብሓ ናይቲአን ህዝብታት ኣብ ገማግም ባሕሪ ከም ዝውዕል እቲ ጠቕሚ ናይቲ ባሕሪ ምስኡ ከዓ ናይ ነዳዲ ኣሎ፣ ናይ ጋዝ ኣሎ። እዚ ሎሚስ ኣፍካ መሊእኻ ትዛረበሉ እዩ። ብካርታታት ዝተዘርግሐ እዩ። ኢንተርኔት ከፊትካስ የርእዩኻ ኣበይ ከም ዘለዎ ነዳዲ፣ ኣበይ ከም ዘሎ ጋዝ። ስለዚ ኣነስ ወላ እቲ ዓቕሚ ናይቲ መንግስቲ ኤርትራስ እንድዒ እዚ ዝካየድ ዘሎስ ልዕሊ ዓቕሙ እዩ። እቲኣ ጌም ኣዝዩ ዓባይ እያ። ኣብዚኣ ክትኩር ኣለዎ፣ ክትኩሩ ኣለዎም እቲኦም ተቃወምቲ ዝበሃሉ። ከመይ ጌርካ እቲ ስትራቴጂ ኣብ ረብሓኻ ከም ትቕይሮ። ኦፍ ኮርስ እዚ ዓለም ሲ ብዋጋ ዕዳጋ ዝቐመ እዩ። ከመይ ጌርካ ንስኻ ሰይ ከም ዝህልወካ ግን ጌርካ ኣብ ረብሓ ናይ ህዝብኻ ከም ተውዕሎ እዩ እምበር፣ ንበይንኻ ሓይሊ ሃልዩካ ናበይ ገጽካ ኢኻ እሞ ክትከይድ? ተቐይሩ እኳ ቋንቋ ናይ ፖለቲካ፣ ተቐይሩ ቋንቋ ናይ ረብሓታት። ቻይና ንገዛእ ርእሳ፣ ኣነ ቅድሚ ሕጂ ኣብዚ ናትኩም ኣጋጣሚ ሕድሪ ጀጋኑስ ጠቒሰያ ነይረ። ኣብ ቻይና በይና 20,000 ዝኾኑ ሰራዊት ኣለዋ ኣብ ጅቡቲ። ዓዲ ጥልያን ኣለዉ፣ ጀፓን ኣለዉ፣ ኣሜሪካ ኣለዉ፣ ጀርመን ዘይተረፈ ኣለዉ። ግርም እኳ እዩ ዝብለካ። ዋላ እቲ መራክብ ዝኸትሩ ዝነበሩ ሶማላውያን ኣብ መወዳእታ ተበዲሓ እቲኣ ነገር ስርዓታት እየን መስሪቶመን። ኦፍ ኮርስ ኣለዎም ናቶም ሕቶ፣ ምክንያቱ ምግፋፍ ናይ ዓሳ ብዘይሕጋዊ መገዲ ነይሩ ናይተን ዓበይቲ ኩባንያታት። ግን ንሱ ከም ምክንያት ኮይኑ ከመይ ገይሮም ክንቀሳቐሱ፣ ምክንያቱ ምንቅስቃስ ናይቲኦም ሶማል ምክንያት ክኸውን እዩ ነቲኦም ዓበይቲ ክኣትዉ። ሎሚ ኣብ ቀይሕ ባሕሪ ዝቐጥቀጥ ኮይኑ ምሕላፍ ከምዚ ዕዳጋ ዓይነት፣ ሓድሽ ከዓ ጉዳይ ናይ ቱርኪ፣ ቀጠር ናታ ኢንቨስትመንት ዘሎ ኣብ ሶማል፣ ነዳዲ ናይ ሶማል ንገዛእ ርእሱ ሓደ ዓብዪ ሕቶ እዩ። እዚ ኩሉ ኣሚሮ ሓደ እንታይ ስሙ ተተኪሱ ኤክሰርሳይዝ፣ እዚ ዝግበር ዘሎ ብየመን እኳ ኤክሰርሳይዝ እዩ። እቲ ፖሊሲ ንገዛእ ርእሱ ሲ ኣብ ግምት ኣይትውን እዩ። ሂስትሪ፣ ኣቃውማ፣ ካርታ ዝበሃል ነገር፣ ቅዱስ ነገራት ንሕና ግምት ንህቦ። እዚኦም ዋላ ሓንቲ ትርጉም ዕላምኦም ዝውዕሉ። ንኣብነት ሕጂ መዓዝ እየ ዝንብብ ነይረ ኣነ፣ ክንደይ ገንዘብ ፈሲሱ ኣብ ውግእ ናይ የመን፣ ዝእመን ነገር ኣይኮነ። 400 ቢልዮን ዶላር የመን 10 ቢልዮን ሂቦሞም ይኾኑ ነዚኦም ህዝቢ ብሰላም ምስ ነበሩ ንመወዳእታ ናይ ዓለም 400 ቢልዮን ዶላር ኣዝዩ ኤግዛጀሬት እዩ። እዚ እቲ ኩነታት ተፈጢሩ ዘሎ ሰብ ክልብም ኣለዎ። ንሕና እቲኣ ሕድሪ ናይቲኦም ስውኣት፣ ሕድሪ ናይቲ ዘሕለፍናዮ ኣብ ፍሉይ እዋን ነቲ ህዝቢ ሲ ብሰላም ኣብ ሃገሩ ከም ዝነብር እሞ ከመይ ጌርካ ዳሕራይ ትፃወቶ እቲ ፖለቲካ ናቱ ቋንቋ ኣሎ። እዚ ወድሓንካ። ኣብዚኣስ ካልእ ሕቶ ፈጢርካለይ እያ ቀይሲ። እዚ ኩሉ ክኸውን ከሎ ሕጂ ሲ ኣብ በዓል ዓሰብ ካብኡ እንዳተብላ ዝኸዳ ነፈርቲ እየን ድድብድቦ ዘለዋ እቲ ቦታ። መን ፈልጥ ሚሳይላት ገለ መለ እውን ከይድ ኸውን፣ I don't know። ህዝቢ የመን ብሓፈሻ ብፍላይ ከዓ እቶም ሑቲ ዝበሃሉ ነዚ ጉዳይ እዚ ብኸመይ ይርድእዎ? ማለት ሲ ዓለም ለኻዊ ፀቕጢ ዝፈጠሮ እዩ እምበር፣ መንግስቲ ኤርትራ ንዓና ከምዚ ክገብረና ኣይምደለየን ኢሎም ዶ ኣምኑ? ወይስ ኣብ መንግስቲ ኤርትራ ቂም ደለዎም ኮይኑ ዶ ስምዓካ? ወይስ ብጠቕላላ ኣብ መንግስትን ህዝብን ኤርትራ? ካብዚ ኩነታት እዚ ወፂና ሓደ መዓልቲ ሕነ ክንፈዲ ኢና እንተዝብሉ ሲ ምናልባት ንህዝቢ ኤርትራ ከም ፀላኢኦም ዶ ወስድዎ? በዚ ሕጂ ዘጋጥሞም ዘሎ ካብ መሬት ኤርትራ ከመይ ይርእይዎ እዚ ናይ ሕጂ ዘሎ ኩነታት? ከመይ ይርእይዎ ዘሎ ኩነታት? ኖ፣ ኖ፣ ኖ። ኣብኡስ ብስለት ኣለዎም። ጉዳይ ናይቲአን ስርዓታትን ምታትን ረብሓታትን ናይቲ ስርዓት። መዓት ኤርትራውያን ኣሎ ኣብዚ ሰንዓ፣ መዓት ኢትዮጵያውያን ኣሎ፣ መዓት ሶማል ኣሎ። ኩሉ እንታይ እዮም ዝብሉ ዝነበሩ? ሶማል ስጋ 1 ሚልዮን ኣለዉ ኣብዚ። ኢትዮጵያውያን ግደፎ፣ ዳርጋ ነቲ ቁፅሪ ናይ ሶማል ክርክብ። ኤርትራውያን ቀደም ዝነበሩን ሕጂ ናይ መወዳእታ ዝመፁን መዓት ሰባት ኣለዉ። ስለዚ ኣይተሓባብሱን ነዚ ጉዳይ። እዚኣ ፅብቕቲ ናቶም። እሱ፣ ካልእ ነገር፣ ንሶም እውን ኣይሓመቑን። ማለት ሲ፣ ገርመካ እዩ ንሶም ዝኽተልዎ ዓይነት ኣገባባት፣ ኣዝዩ ሶፊስቲኬት ኮይኑ ይስምዓኒ ንዓይ። ምክንያቱ ሲ ኣብዚ እዋን እኳ ምሂሮሞም ሓገዝ ሂቦሞም ዝበሃል ዘረባ እኳ ዝተጋነነ ምስዚ ኩነታት ተፈጢሩ ዘሎ። ግን ንሶም እቲ ዝሓለፈ ግዜ ዝነበሩሉ ኣብቲ ጎቦታት ተጠቒሞም እዮም በቲ ዓቕሚ ናይ ኢራን ናይ ብሓቂ ተጠቒሞም። ሕጂስ፣ ትማሊ ሓደ ካብኦም ኣሎ ዝፈልጦ። ካብቶም ናቶም መሪሕነት ማለት ቀደም መማህርትና ነይሩ። ሕጂ ባቲ ኣዋጅ ዘውፅኦ ኤርትራ ብዛዕባኡ ኢና ንዕልል ነርና። ሕጂ ኣነ ገሪሙኒ እኳ፣ እንታይ እዮም ዝዛረቡ ዘለዉ እዚ? ንሕና እኳ ሳክት ኣይተዛረብናን። ንሕና ንፈልጥ ብዝርዝር በዓል መን በዓል መን። ኣልዓማልቃ ዝበሃል ኣሎ ሰራዊት ወይ ብሪጌድ ይመስለኒ ኣብቲ ገማግም ባሕሪ፣ መብዛሕቶም ደቂ ደቡብ እዮም። ንሕና እዚ ኣልዓማልቃ ዝበሃል ሰለስተ ርብዒ ናቱ ቃዕዳ ምዃኖም ብዝርዝር ኣስማት ናቶም ኣለና። እዚኦም ከዓ መብዛሕቶም ከዓ ተዓሊሞም እዮም ኣብ ኤርትራ። ሕጂ ኣነ ይከላኸል ነይረ። እምባ ኤርትራውያን ከመይ ገይሮም፣ መንግስቲ ኤርትራስ ከመይ ገይራ እሞ ክትፈልጥ እያ? እዚ ቃዕዳ ነይሩ ቀደም፣ ሕጂ ተመሓይሹ፣ እዚ ዳዕሽ ነይሩ፣ ሕጂ ተመሓይሹ ክኣቱ፣ እዚ ክምለስ ኣለዎ። ከምኡ ሲ እዚ ኣንፕራክቲካል። ኖ፣ ንሕና ብሓፈሽኡስ ንፈልጥ ኢና ከምኡ እውን ገልመታት። ሕጂ ኣብቲ ኣዘረባ እንታይ ይብል ኣሎ? ወረ ሕሉፍ ሓሊፉ ስእልታት ኣለና ናይቲ መዓስከራት ብነፈርቲ ናትና ዝሰኣልናዮ። ሕጂ እዚኦም ሰባት ቀለልቲ ከም ዘይኮኑስ እዩ ዝርዳእካ። ናይ ብሓቂ ኣብቲ ዝሓለፈ ብዙሕ እዮም ተማሂሮም፣ ጠቒሞሞም ከዓ ዓመታቶም እትዮም ኢራን ዝበሃል። እዚኣ እቲ ሓቂ እምበር ስቕ ኢልካ ትተሓዋወሶ። ህዝቢ ኤርትራ እንታይ ገይሩ ምስኣቱ እንታይ ከም ዘሎ ኣብዚ ዓዲ ይፈልጥ፣ ብናቱ ሽግር ተዋሒጡ ዘሎ ህዝቢ። ስለዚ ሲ ኣብ ከምኡስ የለን ኣይመስለንን ዝሓስቡ፣ ኣነ ከም ዝፈልጦ ማለት እዩ። ሕጂ ሰያቀይሲ ሕውቲስ ነፈርቲ እውን ይጥቀሙ እዮም ማለት ድዩ? ይበሩ እዮም ብነፈርትን ብገለን? ወ ነፈርቲ ናቶም መዓዝ እዩ ብናቶም ቴሌቪዥን ኣምፅኦም በዚአን ናቶም ድሮን ነፈርቲ ስኢሎሞ ነቲ ታርጌትድ ቦታታት ናይ ስዑድያን ክሃርምዎ ምዃኖም ብሚሳይል ኣጠንቂቖሞም ከዓ ኣምፅኦሞ ብቴሌቪዥን፣ ኣምፅኦሞ ብቴሌቪዥን። ስለዚ ዓቕሚ ኣለዎም። በየን መፂኡ እዚ ዓቕሚ? እግዚኣብሔር ዋንኡ እምበር ዓቕሚ ኣለዎም። እምበር ከመይ ጌርካ ነዚ ኩሉ ከመይ ጌርካ ትብድሆ? እዚ እዩ ዘሎ ኩነታት ናይዚ ዓዲ። እሞ እታ ናይ መጨረሽታ ሕቶይ ክኣቱ፣ እዚኣ ከም ገለ ተፈጥረት ሕቶ እያ። ኣብታ ናይ መጨረሽታ ሕቶይ ግን ኣብ ሰሙን እዚ ብሱዳን ለውጢ መፂኡ ኣሎ። ኩላና ንከታተሎ ኣለና። ኦረዲ ኣልበሽር ኣብ መበል 30 ዓመቱ ካብ ስልጣን ተኣልዩ ኣሎ። እዚ ኩነታት እዚ እንታይ ማለት ሲ እቲ ዞናዊ ምቅይያራት ክፈጥር ይኽእል ኢልካ ትኣምን? ማለት ሲ ንኣብነት ብኤርትራን ኢትዮጵያን ሎሚ ምስ ስዑድን ምስ ኢመራትን ምሕዝነት ፈጢሮም ኣለዉ፣ ንሪኦ ኣለና። እዚ ነቲ ሚዛን ብገለ መልክዕ ኣዝጢጥዎ ኣሎ። ማለት ሲ ገለ ነገር ፈጢሩ ኣሎ ክንብል ኢና። በቲ ሓደ ከዓ ሱዳን ምስ በዓል ቱርኪ ምስ በዓል ቀጠር ከም ዝፀንሐት ፍለጥ እዩ። እቲ ናይ ስዋኪን ገለገለ ኢልካ ክትገልፆ ዝፀናሕካ። እዚ ናይ ሕጂ ኣብ ሱዳን መፂኡ ዘሎ ለውጢ ናይ ህዝቢ ሱዳን ፃዕሪ ጥራይ ዶ ኮይኑ ይስምዓካ፣ ወላ ድፍኢት ናይ በዓል ግብፂ፣ ናይ በዓል ስዑዲ፣ ናይ በዓል ኢመራት እሞ ከዓ ናይ ምትሕግጋዝ ኤርትራን ኢትዮጵያን እውን ዘለዎ? እንድሕር ብርግፅ ከምኡ ኮይኑ ቀፃሊ እቲ ፖለቲካዊ ሃዋህው ናይ ሱዳን ከመይ ክኸውን እዩ? እቲ ብቐጥታ ኩሉ ኸነ ኣብ ናይ ትሕቲ ቁፅፅር ስዑድ ዓረብን ኢመራትን ዝኣቱ ዶ ኮይኑ ኣይስምዓካን? ለውጥታት እንድሕር ኣብ ሱዳን መፂኡ እሞ እቲ ለውጢ ከዓ ብኣቶም እንድሕር ኮይኑ መፂኡ ኖ። ኣብ ገለ ገለ ሕጂ እንታይ ሰሚዐ፣ ገንዘባት እውን መዓት ክድርበየሎም ከም ዝቐነየ፣ እቶም ሰባት ንርእሶም ሰላማዊ ሰልፊ ክገብሩ ምስሖም ይኹን ድራሮም ብምሉእ ተጠሊቡ ይመፅኣሎም ከም ዝነበረ። እዚ ሕጂ ህዝቢ ሱዳን ባዕሉ እቲ ዝገበሮ እውን ክኸውን ይኽእል እዩ፣ ካብ ወፃኢ ዘሎ። ግን ሓደ ሸነኽ ከዓ ዝተላእከ ገንዘብ እውን ክኸውን ይኽእል እዩ። ንኣልበሽር ዓሊኻስ ናትካ ፖለቲካዊ ተፅዕኖ ኣብታ ብምስፋሕ እውን ክኸውን ይኽእል እዩ እሞ፣ I don't know፣ እንታይ ክፈጥር ይኽእል ኮይኑ ይስምዓካ ኣብዚ? ንሱ እኳ very early ንክትፈርዱ ነቲ ነገር። Of course በዓል ኣልበሺር ስርዓት ተለኣኻይ ናይ ስዑድያ ነይሩ። ስዑድያ ሰዲዶሞ ንበሻር ኣልኣሰድ ክረክብ። ምክንያቱስ ምትዕራቕ ምስቲ ስርዓት ናይ ሱርያ፣ በቲ ካልእ ሸነኽ ከዓ ምስ ቱርኪ ሓደ ስምምዕ። እንድዒ እቲኣ ናይ ሰዋክን ጀሚሮማ ድማ ይጀምረዋን፣ ግን ብዛዕባኣ ይዝረብ ነይሩ። ቀጠር ኣብ መወዳእታ፣ እንድዒ ኣነ በዚ ናይ ጀዚራ ክንሪኦ ከለና ዳርጋ ምድንጋፅ ኣለዎም ኣብቲ ምንቅስቃስ ናይቲ ህዝቢ። እቲ ምንቅስቃስ ከም ምንቅስቃስ እኳ ናይ ሓቀኛ ምንቅስቃስ ናይ ህዝቢ ሱዳን እዩ። እቲ ፀገም ዘሎ እቲ ፖለቲካዊ፣ ነዚኣ እኳ እዩ ዝብል፣ ጠቕሳ ዝነበርኩስ መሰጋገሪ መድረኽ ኩሉ ግዜ ተኣፋፊት እያ። ወይ ተውድቐካ ወይ ጠጠው ተብለካ። ሕጂ ዳርጋ ሓንቲ ምኖቨር ተገይሩ ነይሩ ኣብቲኣ ዓወድ ኣልዖፍ ዝበሃል፣ ከም ኣቦ መንበር ናይቲኣ ባይቶ ዳርጋ ምቕፃል ናይ ኣልበሺር ስርዓት እዩ። ዋላ ኣልበሺር ይውደቕ፣ እቲ ዓይነት ናይቲ ስርዓት ከም ዝቕፅል ዓይነት፣ እቲ ህዝቢ ከዓ ተቃዊሙ ኣብ መወዳእታ ዋላ ተኣሲሩ እዩ ነይሩ። ከዓ ኣሲሮሞም እኳ እዮም ነይሮም። ዳሕራይ ኦኬ ኢሎም ሪዘግኔሽን ኣቕሪቦም ካብቲ ባይቶ። እዚ ሓድሽ ገይሮሞ ዘለዉ ዓብዱልፈታሕ ብርሃን ሓላፊ ሰራዊት ናይ ሱዳን ኣብዚ ውግእ ናይ የመን ዝነበረ እዩ። ኣለዎ እኳ ባክግራውንድ ናቱ። ኣብዚ ዳርጋ ከም ምንታይ እዩ ዝውሰድ ዝነበረ? ከም መሳርሒ ናይ ኢማራት ዓይነት። ዝገርም ነገር፣ ንሱ ምስ መፀ እቲ ቀዳማይ ሪኮግናይዝ ዝገበርዎም ነቲ ባይቶ ስዑድያን ኢማራትን እያ። ግን እቲ ህዝቢ ስጋብ ሕጂ ኣይ ማለትሲ ናቱ ተቃውሞ ይቕፅል ኣሎ። ግን እቲ ሕብርታት ናይቲ ፖለቲካ ዝተፈሊጡ መን ንመን ይግልግል። ሕጂ እቲኣ ወሳኒት ተራ ናይ ህዝቢ ሱዳን እያ። ወይ ሲቪላዊ ዝኾነ ዓይነት ስርዓት ቆይሙ እቲአን ፓርትታት ዕድል ክወሃበን መሰጋገሪ መድረኽ ተፈጢሩ ቅኑዕ እቲ ሰራዊት ኣብቲ ካምቦታት ናቱ ተመሊሱ ናቱ ስራሕ ይገብር የብሉን። ኣብቲ ናይ ፖለቲካ ክትውዳእ ድሕር ኮይና፣ that's okay። ኣብ መወዳእታ ተረቢሑ እዩ እቲ ህዝቢ ሱዳን ማለት እዩ። እንተዘይኮነ ዳርጋ ናይ ስዑድያን ናይ ኢማራትን ዝኾነ ዓይነት ስርዓት እዩ ትከል ዘሎ ኣብ ሱዳን። በቲ ባክግራውንድ ናይዚኦም ሰባት መፂኦም ዘለዉ። እቲ ዝሓየለ ኣብቲ ባይቶ ዘሎ ዓብዱልፈታሕ ቡርሃን ኣይኮነን፣ ሕሜዳት እዩ ዝበሃል ኣሎ። ምኽትሉ ንዑ ኮይኑ ዘሎ። ንሱ ኸዓ ዳርጋ ኣብቲ ኣብ መጀመርያ ምንቅስቃስ ናይ ህዝቢ ኣብ ጎኒ ናይ ህዝቢ እዩ ጠጠው ኢሉ፣ ግን ናቱ ሕማቕ ታሪኽ ኣለዎ ኸዓ ኣብ ዳርፎር። ስለዚ ናብዚ ፀግዒ ድዩ ናብቲ ፀግዒ እዩ ብሕጂ እዩ ክረኣይ ዝኽእል። ንሳ ብስለት ናይቲ ህዝቢ፣ ብስለት ናይቲኦም ፖለቲካውያን ሰልፍታትን ዝውስን ኮይኑ ይስምዓኒ እምበር ብሽም ናይቲኦም ሰባት ረቂሕካ ምዝራብ ድሕር ኮይኑ ዓብዱልፈታሕ ብርሃን ኣገልጋሊ ናይ ኢማራት እዩ። ትውዳእ እቲኣ ስቶሪ እያ። ንዓና ከመይ ገይሩ ይፀልወና? ኦፍ ኮርስ ኣለዎ ፅልዋታት። ፅልዋታት የብሉን። ምንቅስቃስ ጎረቤትካ ዝኾነ ህዝቢ እሞ ንሕና ምስ ህዝቢ ሱዳን ሲ ጎረቤት ዘይኮነስ ተኣታቲና ኢና ፓርት ማለት ሲ ሓደ ኢና ምስ ህዝቢ ሱዳን። ወላ ንፈላለይ ብናይ ፖለቲካ ወላ ብናይ ሕንፃፅ ናይ ዶባትን ናይ ገለመታትን ብዙሕ ረብሓታት ኣሎ። ብዙሕ ናይ ምድንጋፅ ነንሕድሕድካ ኣሎ። ኣብ ውሽጢ እዚ ምንቅስቃስ ናይቲ ህዝቢ መዓት ጭርሖታት ብዛዕባ ኤርትራ እኳ እዩ ተላዒሉ ነይሩ። ወላ ብዛዕባ እሱራት ኣልዒሎም ነይሮም ጭርሖታት ክፍትሑ ከም ዘለዉ እሱራት። እዚ ነገራት ስለ ዘሎ ናይ ግድን ናቱ ኢምፓክት ኣለዎ ብህዝቢ ኤርትራ። ኣነ ድሕሪ ምውዳእ ነዚኣ ነገር እሞ ብፍላይ ዓወት ናይ ህዝቢ ሱዳን ድሕር ኮይና ሲ ኣብ ኤርትራስ ካልእ ነገራት ክረኣይ ምዃኑ ዘጠራጥር ነገር የብለይን። እዚኣ ድሓንካ። ኢምፔርሻል ሓዛ፣ ኢምፔርሻል ኣለኻ ዶ? ኢምፔርሻል ትሰምዓኒ ኣለኻ? ስማዕ ኣለኹ ድየ ኣነ? ሓደ ሓደ እስከ ግበሩ። ኦኬ፣ ስማዕ ኣለኹ። ኢምፔርሻል ድሕን በል ሓዛ። ሬድ ብልካ እንዳ ማዕዛ። እስማዕ ዶ ኣለኹ? እስማዕ ዶ ኣለኹ? ኦኬ፣ ሰላም እስታድ ቀይሲ፣ ዌልካም። ስማዕ ኣለኹ? ኦኬ፣ ታንክ ዩ። ስማዕ ኣለኹ? ይሰማዓካ ኣሎ። ኦኬ፣ thank you, thank you, sir. ኣነስ ኣይ ካብቲኣ ሕጂ ነበርኩማ ምስ ጎተና ካብ ኣውፅእ ኢለ ኣብ ኤርትራ ክምለስ ኣብ ኢሳያስ። ኢሳያስ ነቲኦም ጀብሃ መራሕቲ ነበርኩም ወይ ናይ ሻዕብያ መራሕቲ ነበርኩም ኩሉ ግዜ ኣይሃገራውያን ክብለኩም ወይ ከጠቅነኩም ሽምኩም ኦቨርናይት ይገብራ ወይ ከኣልየኩም ወይ ከጥፍኣኩም። ግን why is ናይ ጀብሃ መራሕትን ናይ ሻዕብያን መራሕትን ነበርኩም ክሊር ጌርኩም ኣይሃገራውያን፣ ሃገራዊ ኣይኮነን ካብ ደይ ዋን እዚ ሰብ እዚ ክትብልዎ ዘይትኽእሉ? ስለምንታይ ሂስቶሪክሊ ሲ he's always በቲ ናተይ መረዳእታ ማለት ከምዚ ኢቭል ኮይኑ somehow ሲ ካብዚኦም ኤክስ ሊደርስ ኣግረሲቭሊ ኣታክ ስለምንታይ ዘይግበር? ከምዚ እሱ ኣታክ ዝገብረኩም ክትወፁ ከለኹም ትሪዝንብል ክሓቲ ይብለኩም፣ ብዙሕ ነገር ይብለኩም። ግን ስለምንታይ ኢኹም ኣግረሲቭሊ ኣታክ ዘይትገብርዎ? ኩሉ ግዜስ ጀስት ሃገራዊ እዩ ነይሩ፣ ፅቡቅ እዩ ነይሩ ከምዚ ኣለካ። ኢምፕሬሽን ደሓን ባዕለይ። ኦኬ፣ thank you. ኦኬ፣ thank you. ኦኬ፣ ኣነ እውን ኣብታ ናቱ ቀይሲ ኣላት ማለት ዝኾነ ይኹን ኣብ ኣባል መሪሕነት ተጋድሎ ሓርነት ኤርትራ ዝለዓል ዝረአ ኣብ ተጋደልቲ ህዝባዊ ግንባር ላዕለዎት ኣመራርሓ ዝነበርኩም ኢሳያስ ብዛዕባኹም ወይ እቲ ኣብ ኤርትራ ዘሎ ስርዓት ቅድሚ እዚ ሕጂ ዘለዎ ኣብ ልዕሊኹም ዘለዎ ኣጠማምታን ኣኽብሮትን ክድፍር ኣድላይ ከም ተቃለስኩም ከማን ዋጋ ዝበሃል ነገር ኣይህበኩምን እዩ። መብዛሕትኹም ግን ላዕለዎት ኣመራርሓ ናይ ሰውራ ኤርትራ ዝነበርኩም ኣብ ጀብሃ ጀሚርኩም ኣብ ልዕሊ ኢሳያስ ዘይተፀባብቕዎን ዘይተወራርቕዎን ነገር የለን። ዋይ እዩ እዚ ጉዳይ እዚ ስለምንታይ እዩ? ንሱ ክድፍር ኣድር ከኽብረኩም ዘይክእል ንስኻትኩም ስለምንታይ ኢኹም ነዚ ሰብ እዚ ክትኮሓሕልዎ ልብኹም ዝጠፍእ? መብዛሕትኡ ወረ ኩላትኩም ኢኹም፣ ኩላትኩም ኣብ ማለተይሲ ኢድኩም ናይ ፍረ ቃልስኩም ኢኹም። እቶም ተቓሊስኩም ሲ ዝተወፃእኩም ዝተበደልኩም ላዕለዎት ኣመራርሓ መብዛሕትኹም እዩ ዘሎ። ተተረዲኣትካ ኮይና ኣምና ቀይሲ ናባኻ ተተረዲኣትካ ኮይና። ተረዲኣትኒ ኣላ። እቲ ሕቶ እኳ ሕቶ ናይ ስምዒት ኣይኮነን። ሓንቲ ነገር ዝተረጋገጸት ኣብ ዝሓለፈ ቃልሲ እቲ ብራይት ግዜ ናይ ህዝባዊ ግንባር ሰላቲ እቲኦም መሪሕነት ዝነበሩ ምዃኖም ተረጋጊጻ። እዚኣ ሓንቲ የብሉን ብጀካ ውዲት ምእላም። ምናልባት ንሕና ኣጋኒንና ናቱ ተራ ንዕቢ ኔርና ክንከውን ንኽእል፣ ግን ኣከባቢኡ ዝነበሩ በዓል ድሩዕ ኢልካ፣ በዓል ወዲ ሰለሙን ኢልካ፣ በዓል ሸሪፎ ኢልካ፣ እቲኦም ኩሎም G15 ኣነ ዝፈልጦም፣ ኣነ እውን ብዓቕመይ ንብል ንኣብነት ዳርጋ በቲኣ ኩሉ ንገብሮ ዝነበርና እያ እቲ ኩሉ ሽፋን ተጠቒሙሉ እዚ ሰብ እዚ እምበር ዳሕራይ እዚኣ ኩላ ምስ ከደትሲ ርኢናያ እንዲና። ድሕሪ እዚ ኩሉ ሃለውለውሲ ብዛዕባ ገዛውቲ ሓፅብታትን ትዛረብ፣ ኣብዚ በዓላት ብዛዕባ ዝናብ ናይ ሎሚ ዓመት፣ ዝናብ ናይ ዝሓለፈ ዓመት ኢልካ ትዛረብ ንህዝቢ። እዚ እቲ ስታንዳርድ። ምናልባት ገሊኡ ብጉርሒ ክኸውን ይኽእል፣ ምህዳም ካብቲ ዓበይቲ ሕቶታት፣ ግን ብግብሪ መወዳእታ ፋዲ ይበሃል ብዓረብ ምዃኑ ኣረጋጊጹ፣ ነብሱ በዲሉ። ሕጅስ ኣነስ ተመኩረይ ኣብ ሰውራ እየ ዝዛረብ ዘለኹ፣ በቲ ኣነ ንዕኡ ዝፈለጥክዎ ኣብዚ ክዛረብ ይኽእል እየ። ሕቶ ናይ ዓቕሚ፣ ናይ ብሓቂ እቲኦም ሰባት ብዙሕ ነገራት ይሽፍኑ ከም ዝነበሩ፣ እቲ ኩሉ ሽፋን ከኣ ንሱ ብኔጌቲቭ ኣብቲ ናቱ ካሪዝማ ሰብ ተዘንጊዓ ነይራ፣ ገለ ነይራ፣ ከምኡ ዓይነት። ግን ስለ ኣቐዲመ እኮ ተዛሪበ ኣነ፣ ስለ ተጻላእና ሕጂ ስው ኢልካ ዘይክውን ነገራት ክትዛረብ ኣነስ ቅኑዕ ኮይኑ ይረኣየንን፣ ዋላ ሕልናይ እውን ኣይቕበሎን እዩ። ብዛዕባ ዓቕሚ ክንዛረብ ተኾንና፣ ኣነ ከም ዝጠፈሸ እቲ ሰብኣይ እዚኣ ኣቦሓጉኡ ዘፍለጠ ነገር እዩ። ምክንያቱ ሲ ኣብዚ ኩሉ ዕግርግር ዘይድሊ፣ ኢቭን ዋላ ናይቲ ዶብ ምስ ኢትዮጵያ ኣይመሰድለየን። ንዕቐት ንክርእዮም እየ ነዚኦም ወያነን ገለመታትን። ወያነ ናይ መቐለ ኣይኮኑን እኳ፣ ወያነ ኣዲስ ኣበባ ምስ ኣተዉ፣ ኣዲስ ኣበባ ምስ ኣተዉ እኮ ዓቕሚ ናይ ኢትዮጵያ ብምሉእ እዮም ወኒኖሞ። ነዚኣ ክትፈልጥ እንተዘይኮንካ you are stupid ማለት እዩ። ስለዚ ብከምዚ ክንዛረብ ንኽእል ኢና። ኣብ ጥርጣሬ ግን ኣብ ሃገራውነትን ገለመታትን ኣነ ዘይረኣኽዎ ዘይሰማዕኽዎ ከመይ ገይረ እሞ ክዛረበሉ እየ? ኣብ ኣዲስ ኣበባ ስለ ዝተዛረቡ ኣነ ናይ ኣዲስ ኣበባ ይስሓቕ ነይረ። ምክንያቱ እንታይ ኮይኑ ተራእይዎ ንሱ ምስቲ ዘለ ግራውንድ ዘለኒ ብዛዕባኡ ኣብ ወልኣይ ተፀበየን ተዳሂሉ እዩ ነይሩ። ምናልባት ርኢኹሞ ነይርኩም፣ ቁሩብ ናይ ቋንቋ ቦዲ ተላትኩም። በቲ ካልእ ሸነኽ ከምዚ ቆልዓ ንእሽተይ ኣብይ ኣሕመድ ተመክሮ ዘይብሉ ግን እቲ ዓብዪ ተመክሮታት ዘሎ ንኩሉ ናይ ስምዒት ዓይነት ዘረባ ስቕ ኢልካ ናይ ዋጋ ዕዳጋ ዘይከውን ዓይነት ነገር። በቲ ኣዘር እቲ ንስኻ ትዛረቦ ባክፋየር ገይሩ ኣንጻርካን ኣንጻር ህዝብኻን ከመይ ጌርካ ክትወድቕ? ግቡእ እቲ ሓቂስ እንታይ ምዃኑ ክትገልጽ ንህዝቢ ኢትዮጵያ ናይ ብሓቂ ክፈልጥ ስለምንታይ እዩ እዚ ህዝቢ እዚ 30 ዓመት ስኑ ነኺሱ እዚ ኩሉ ዋጋ ከፊሉ ኣብዚኣ ደረጃ በፂሑ? እዚኣ መልእኽቲ ከተብፅሓ ንዕኦም ከይተንከፍካዮም ትሓዝን። በቲ ንሶም ዝኸፈሉ ዋጋ እውን ትሓዝን። ኖርማል፣ እዚ ናይ ፖለቲካ ስራሕ እዩ። ግን ስጋብ ክንድዚ ደረጃ ትወድቕ፣ እዚ ጥፍሽና ናይቲ ሰብኣይ እኳ እዩ ዝረኣየካ። ሕጅስ ምስዚ ጥፍሽና ኣተኣሳሲርካ ምስቲ ዝሓለፈ፣ ኣነ እቲ ዝሓለፈ መርሕነት ናይ ህዝባዊ ግንባር ምስ ኩሉ ድኽመታት ናታ፣ ኣነ ንበል ንኣብነት ሓደ ካብኦም፣ ኩላትና ናትና ድኽመታት ኣለና። ግን ሓንቲ ድምስግና ኣብዚኣ መርሕነት ተታሒዛ ምስቲ ኩሉ ናታ ሽግራት ኣብ ውሽጣ ዝነበረ ከመይ ገይራ ብሰላም ኣብፂሓቶ ነቲ ስጋብ ነጥቢ ካብ ታሪክ ዘይሃስስ። ንሱ ዳሕራይ ዘምፅኣ ነገር ወይ እቲኦም ጀማዓ ናቱ ሓደሽቲ ደምፅዋ ከምዚ ኤቭሪቲንግ ንሱ ዝገበራይ ሓዳጋይ ሳልኡ እያ ጠጠው ኢላ እቲኣ እንታሽሙ እሱ ኢልካ ዘይከውን ዘረባ እዩ። ኢቨን ባይ ሎጂክ የለን እኳ ኣነ ሂሮ ወይ ኣነ ራምቦ ዝብል ሰብ። ንሕና ዝረኸብናዮ ክብረት፣ ንሕና መርሕነት ስለ ዝመፃና ትሕተና ዝነበሩ ዝፍፅሞ ስራሕ እዩ እምበር ንሕና በይንና ዲና ጌርናዮ ተኩሉ ነገር? ወላ ዝኾነ ኣባል መርሕነት መፂኡ ኣነ እየ ፈፂሞ ምዝር ሓሳዊ። ኣብ መወዳእታ ተጠቕሊሉ እቲ ነገር እቲ ኩሉ ፍፃመ ሳላ ህዝቢ ኤርትራ እዩ። ስለዚ ሎጂክ ሒዝካ ምዝራብ ፅቡቅ ኮይኑ ይስማዓኒ። ምክንያቱ ንሕና ፊውቸር ንጥምት ተኾንና ሓቀኛ ክንከውን ይግብኣና። እዚ ሰብኣይ የብሉን፣ ትወዲኣ እቲኣ ነገር። ነዚኦም ልኢኽዎም ትማሊ ሰሚናራት ክገብሩ፣ ኣይ እሞ እቲ ሰሚናራትን ገለመታትን ኣይድልን እዩ ነይሩ። እዚ ኩሉ ዘረባ እቲ ዝድሊ መፃኢ ዕድል። ኣነ እንታይ ይፅበ ነይረ? ምሕረት፣ ከምዚ ኩሉ ሰብ ጉጉይ ምሕረት ይእውጅ፣ ንዑ ዓድኹም ተመለሱ። እዚ ከዓ ሬሳታት እቲኦም ቀንዲ ንዑ ዝግልግሉ ዝነበሩ ሬሳ ናቶም ከምዘይኣቱ እኳ እዩ ገይሩ። ፅላለ እዩ፣ ፅላለ እዩ። ናይ ኣቦኻ ዋላ ናይ ኣዴኻ ኤርትራ ህዝቢ እዩ። ንስኻ ይኾንካ፣ ንስኻ ካብ ዝመፅእ ኢሳያስ ስጋብ ሕጂ ዳርጋ ካብ ደረጃ መርሕነት ኣይወረደን። እዚ እቲ መፂና ክንዛረበሉ ተኾና። ሶ ኣነ ዓጋመ እዩ፣ ማባዕረፈ እዩ፣ ወዲ ሓትኑ፣ ወዲ ኻለቱ፣ ወዲ ዓመቱ ዝበሃል ዘረባታት ትርጉም የብሉን። ኣብ ውሽጢ ኮንቴክስት ናይቲ ሂስትሪ ምጥማቱ፣ እዚኦም ሰባት እንታይ ፈፂሞም፣ ብጉልባብ ናይ መን እዮም ዝነብሩ ዝነበሩ፣ ኣብ መወዳእታ ሓቅነቶም እንታይ እያ? እንሻኣላ ዋላ ካብ ጠፈር ይምፃእ፣ I don't care it። ግን ንዓይ ዝግድሰኒ ኣብቲኣ እዋን ተራ ናይ ሰብ እንታይ እዩ ነይሩ እምበር፣ ንሱ ሲ ንክቃልል ነቲኦም ኣባላት መርሕነት ንሶም እዮም ፈጢሮም፣ ሳለኦም ይነብር ነይሩ። ቀለልቲ ይነበሩን እቲኦም ሰባት። ኣብ ስለያ ወዲ ሰለሙን ዓቢ ተራ ዝተፃወተ ሰብ እዩ። ኣብ ፖለቲካዊ ስራሓት ድሮ ዓቢ ሰብ፣ ዓቢ ተራ ዝተፃወተ እዩ። ኣብ ምጥማር ናይቲ ውድብ፣ ኣብ ትሕትነት ናይቲ ውድብ፣ ኣብ ሞራሊቲ ናይቲ ውድብ ከም ሸሪፎ ተራ ዝተፃወተ ሰብ የለን። ኣብ ውግእ ከም ዝተፃወተ የለን። እዚ እቲ ሓቅታት ክሓድ ነገር ኣይኮነን። እዚ ግን ከም ሽፋን ኮይኑ ኣብ መወዳእታ ሓንቲ ካሪዝማ ተፈጢራ፣ ኣብ መወዳእታ እዚኦም ምስ ለቐቑ ካብቲ ቲያትር በይኑ ተሪፉ ጥርሑ። በዓል መን ሒዙ? በዓል ማንኪ። ማንኪ ሳላ ሸሪፎ እዩ ተጋዲሉ እምበር ምስ ሰለመ ነይሩ። ኣነ ይፈልጥ እቲ ሂስትሪ። ንግደፎ፣ ኣነ ሰብ ምጥቃስ እኳ ኣይፈትዎን እዩ ብዙሕ። ግን ሲ ኣብ መወዳእታ ምስ መን ተሪፍና ኢኻ ትብል? ዘይኹርዕ ነገር፣ ዘይኹርዑ ሰባት ድሕሪ ተሪፍካ ኩርዓት የብልካን ካብ መጀመሪኡ ኣስላን። ስለዚ ንሕናስ ናትና ትንታነ እውን ቁሩብ ሎጂክ፣ ሓቅነት ዝሓዘ፣ ክብረት ከማን ዝሓዘ። ምክንያቱ መወዳእታ ሲ ህዝቢ ኤርትራ እዩ ዝጋደል ዝነበረ። እቲኦም ላዕለዎት እኳ ተዋሳእቲ እዮም። ከመይ ገይሮም ዳይሬክሽን ከም ዘትሕዝዎ እዩ ነይሩ ተራ ናቶም እምበር፣ ሓደግትን ገበርትን ናይ ኤቭሪቲንግ፣ ሰዓል ድሕር ሓሚሞም ተወዲኣ እቲኣ ሰውራ፣ ዋላ ዓሶ ድሕር ሒዛቶም ኩሉ ነገር ጠጠው ክብል ዓይነት ኣይኮነን። ናቱ ሜካኒዝም ኣለዎ። ናቱ ዝንቀሳቐስ፣ ብፍላይ ኣብ ታሪክ ናይ ህዝባዊ ግንባር ተመጻና፣ እቲ ማእኸላይ ጽፍሒ ዝነበረ ካድር ንሱ እዩ ዓቢ፣ ዓቢ፣ ዓቢ እጃም ዝተጻወተ። ስቕ ኢልና ኣሽማት ናይ ሰባት ከይጠቐስና ዋላ ሃለውለው ከይበልና። ምናልባት ዕድል ተረኸብና ንዛረበሉ ንኸውን ከም ታሪክ መን እዮም ተራ ዝተጻወቱ። ክንደይ ምሁራት እኳ እዮም ተበዲሎም ኣብዚ ዓለም እዚ ነዚ ሰውራ እዚ ሲ መልክዑ ከትሕዝዎ። እምበር ከይዶም ናቶም ህይወት ፈጢሮም ነይሮም ምኾኑ ሎሚ ዓበይቲ ፕሮፌሰራት ምስ ኮኑ ነይሮም፣ ኣብ ሳና ምስ ሰርሑ ነይሮም መስለኒ። ስለዚ ሲ ሓቀኛ ክኸውን ኣለዎ እቲ ትንታነ። ስቕ ኢልካ ንሰብ ስለ ዝጸላእካ ድላይካ እንታይ ስሙ ምግባር ቅንዕቲ ኮይና ትረኣየኒ። ወድሓንካ። ኦኬ፣ ደሓን ኣብታ ትቕጽል ክስታይ ክንገብራ ኢና። ሳምሶም 52 ከኣ ኢልካ እሞ። ኦኬ። ኦኬ፣ እንዲያሞ ሳሚ። ኣነ ነይረ። ኦኬ፣ ታንክ ዩ። ሶሪ ሳምሶም፣ ጋህዲ። ያ፣ ጋህዲ ኣሊ። ያ፣ ጋህዲ ኢኻ። ሶሪ። ደድሕሪኡ ሳምሶም። ሳምሶም ደድሕሪኡ። ኦኬ፣ ሶሪ ሳሚ፣ ኣውዲ። ኦራይት፣ ኦኬ። መርሓባ ካብ ላዕሊ ናብ ታሕቲ ሰላም ኩልኹም ብሓፈሻ። ስታት ቀይሲ ወይ ሓውና ተጋዳላይ ቀይሲ። መርሓባ። ናተይ ሕቶ እኳ ቅልል ዝበላ እየን ዝኾና፣ ግን ሓፈሻዊ ኣብ ስክፋት ዘለኒ እየ ክሓትት። ቀዳመይቲ ሕቶ፣ ቁሩብ መጻኢት ኤርትራ እንታይ ክትመስል እያ ኢልካ ትግምግም፣ ሕጽር ኣቢልካ ማለት እዩ። ካልኣይቲ፣ ህዝቢ ኤርትራ ኣብ ሓድነቱ ከም ቀደሙ ኣሎ ዶ ኢልካ ትኣምን? ድልውነቱ ብዴሞክራሲያዊ ለውጢ ከመይ? ኣብኣ ክትንትነለይ ቁሩብ። ሳልሰይቲ፣ ቅንያት ብረታዊ ቃልሲ ጀሚረ ይብል ኣሎ። ሓደ ውድብ ዝተወደበ ሓይሊ እዩ ዝኸውን። ህዝባዊ ተጋድሎ ሓርነት ኤርትራ ዝብል ኣብ ውሽጢ ቃልሰይ ጀሚረ ኣለኹ፣ ህዝቢ ኤርትራ ሰዓበኒ ይብል ኣሎ። ኣብዚ ዘለካ ኣረኣእያ ወይ ከመይ እቲ ስርዓት ኣተኣላልያ ክጥቀም ይኽእል? ነዘን ሰለስተ ሕቶ ሕጽር ኣቢልካ ክትምልሰለይ ዝኽእል። ሓንቲ ናይ መጨረሻ ከይትበዝሕ እምበር ሓንቲ ነይራትኒ። ምናልባት ስክፋት ኣብቲ ሓፈሻዊ ዓለማዊ ከበባ ፖለቲካ ናይቲ ቀርኒ ኣፍሪቃዊ ናይቲ ስግርን፣ እቲ ናትና ኤርትራ ስግር በዓል የመን ዘሎ ኩነታት ክከታተሎ ጸኒሐ፣ ኣስፊሕካ ትገልጾ ጸኒሕካ ኢኻ። ንሱ ከም ዘለዎ ኮይኑ፣ ገለ ስክፋታት ናይ ምስ በዓል ቱርኪ ተጎዝጒዙ ዝመጽእ ሓይልታት፣ ኤርትራውያን ኢና ዝብሉ ንሓድነት ህዝቢ ኤርትራ ቁሩብ ኣብ ስክፋት ዘውድቕዎ ሓይልታት ኣለዉ። ትፈልጦም እንትኸውን ኢኻ። እዚ ክሳብ ስዑድያ ምስ በዓል ናይ ሱኒ ምትሕግጋዝ ዘለዎም ምሁራት ኢና ዝበሃሉ ኤርትራውያን ኣብ ዘሎ ህልው ንጥፈታት ናይ ፖለቲካ ኤርትራ ፍጹም ዘይተጋለጹን ኢድ ዘይብሎምን ሓይልታት ቁሩብ ስክፋታት ኣጠሚቶም ኣለዉ፣ የጠምቱ ኣለውን እሞ ነዚ ትንክፍ ኢልካ ኣለይ ክትሓልፍ ነዛ ኣርባዕተ ሕቶ እየ ሓቲተ፣ ኣብዚሐን ኮይኑ። ኣነ ስእን ዝዝክረን ክምልስ እየ። ሓደ፣ ሓደ ብዛዕባ ናይ ህዝቢ ኤርትራስ ኣነ ካብ ናተይ ተመክሮ ኢቭን ዋላ ሕጂ ብየመን ምስዚ ኩሉ ውግእን ይዛረቡ እዮም ብዛዕባ ሃገራውነት ገለመለ ገለመለ ከምኡ ዓይነት ልእላውነት ናፃ ውሳነ ናይ የመናውያን ክውሰድ ኣሎ፣ ሃብትና ንዓና ዶ ብዙሕ ጭራታት ኢኻ ትሰምዕ። ግን ኩሉ ግዜ ከነፃፅሮ ከለኹ ስቲል ኣብ ኤርትራ ዘሎ ሃገራውነት ንበይኑ ዓይነት እዩ። እንደ ኣነስ ከምዚ ኣብ ሓንጎለይ ድዩ ሰፊሩ፣ እቲ ናተይ መምዘኒ ድዩ እንታይ ሽሙ ኮይኑ ቁሩብተይ ስምዒት ዝመልኦ፣ ግን ከም ብሓቂ ህዝቢ ኤርትራስ ሃገራውነቱ ዘየጠራጥር ነገር እዩ። ፀገም ናይዚ ፋሕ ብትን ኣነ ኣብቲ ኣብ መጀመርያ እንታይ ሽሙ ጠቒሰዮ ነይረ። ስርዓት ተራ ተፃዊቱ፣ እቲ ድሑር ሕብረተሰብ በቲ ናቱ ኣቃውማ እምበር ኩሉ ሰጊርናዮ እኳ ኢና ብረታዊ ቃልሲ። ኩሉ መስሓቕ ነይሩ ኣብ መወዳእታ። ሕጂ ከማን ምስ በሰልና ኣተሓሳስባና ምስ ስቕ ኢልካ እዚስ ትርጉም ከም ዘይብሉ ብመሰረቱ ተፈሊጡ ማለት እዩ። ስለዚ ሲ ኣለዉ ነዚ ነገራት ዝምዝምዙ ወይ ስቕ ኢልካ ሰኣን ምፍላጥ ናይቲ ሓቀኛታት ናይቲ ነገር። ሕጂ ሲ ኣለዉ እስላም ተኸስቦ ንህዝባዊ ግንባር፣ ነዚኦም ኣብ ኣስመራ ዘለዉ ስርዓት እዩ፣ ናይ ክርስትያን እዩ፣ ናይ ገለ ናይ ብሓቂ እስኪ ከመይ ጌርካ እሞ ናይ ክርስትያን ክትብሎ ኢኻ? መን እዩ ተጨፍጪፉ? ኣብ ስርዓት እዚ ሲ እቲ ትግርኛ እዩ ተጨፍጪፉ፣ ግደፎ እቲ እስላማይ ቀደም ተጨፍጪፉ። ስለዚ ሲ የለን እቲ ሪያሊስቲክ ዝኾነ ዓይነት ፍርዲ ነቲ ስርዓት። ኣነ ጠቒሰያ ነይረ እቲ ኣብ መጀመርያ ናይቲ ሰሚናር ሲ ኣለዎም ናይ ስታሊን፣ ንሱ እቲ መራሒ ናይቲ ስርዓት ሲ ጨፍሊቕካ ጨፋሊቕካ ኢኻ ክትፈጥሮ ትኽእል ስርዓት። እዚ ሕብረተሰብ ሓድነቱ ከተረጋግፅ እምበር ካልእ መገዲ የለን። ረሲዕዎ ይመስለኒ እቲ ክንደይ እዩ ዋጋ ከፊሉ እዚ ህዝቢ ነዚኣ ሓድነቱ ከረጋግፅ፣ ሃገሩ ንክረጋግፅ። ኣነ ይመስለኒ ሲ ፀገም ዘለና ንሕና እንታይ ይመስለካ? ፀገም ዘለና ሕቶ ብቑዕ ዝኾነ ዓይኒ ክምርሕ ዝኽእል ኣካል ስለ ዝተሳእነ እዩ። ንሱ ከዓ ዝተሳእነ ኣይኮነን። ክንደይ ብቑዓት ሰባት ኣለዉ፣ ክንደይ ተባዓት ሰባት ኣለዉ። እቲ ፀገም እቲ ኩነታት ኣይምችእን። ስለዚ ሲ ንምቻእዮ ነቲ ኩነታት ክፍጠር ኣለዎ እዚ መርሕነት by any way። ሓንቲ ሕቶ ዘቕረበ ሃይለ መንቀርዮስ ኣብ ኣኼባ ናይ ኣብይ ኣሕመድ ክንደይ ታዕታዕ ከም ዝፈጠረት፣ ከምዚኦም ዓይነት ከም ዘለና ኣለና። ኣነ ሕጂስ ፕሮፓጋንዳ ናይ ሃይለ ኣይኮንኩን፣ ሃይለ ብጻየ ፈትወየ ዝኻልእ ዘረባ እዩ። ግን ኣለና ብቑዓት ሰባት፣ እቲ ምቹእ ኩነታት ከስርሖም ዝኽእል ክፍጠር ኣሎ። ብዛዕባ ሓድነትና ክንዛረብ ከለና ሲ ውፉያት ክንከውን ኣለና። ዋጋ ዕዳጋ ዘይብሉ ኣብ ህዝቢ ኤርትራ ዝኾነ ይኹን ፍጥረት ክፈላሊ ወላ ምስቲ ስርዓት ይሃሉ ኣይፈልዮን እየ። ኣነ ኤርትራዊ መወዳእታ ወላ ነቲ ስርዓት ይከላኸለሉ ብድላይ ይከላኸለሉ። ምናልባት ካብ ሓልዮት ናይቲ ሃገር ንሱ ከምኡ ኮይኑ ተረዲእዎ፣ ሶ ኣነ ከም ጸላኤ ክቆጽሮ ኣይግባእንን፣ ግን ደቡ ከም ዝትሕዞ ክገብር ኣለኒ። ንሕና ኣገባብ ናይቲ ቃልሲ ኣብ ነንሕድና እውን ገና ተልመዴን ኣለና ማለት እዩ። ኣነ ኣብ ብዙሕ ናይ ኤርትራውያን ዝርእዮ ሕጂ ፍርዲ ኣሎ። ኣነ ርእዮም ኣብቲ ፌስቡክ ጽሕፍዎን ገለመታትን እንተዘይተጻረፍካ፣ እንተዘይ ሕማቕ ነገራትን ገለ ዘይክውን ነገራትን ናይ ቀቢላን ናይ ሃይማኖትን ኣልዒልካሲ ሃገራዊ ኣይኮንካን። ወይ ዝሓለፈ ኩነታት ዘይነበርካዮ ንስኻ ብሕካያት ዝሰማዕካዮ ከም መፍረዲ ወሲድካሲ ነዚ ዘለናዮ ኩነታት ምፍራድ። እዝን ወዲ እዝን ኣብ ንኣልየሉ እዋን ኣነስ ስቲል እቲ ስምዒት ናይ ሃገር ሃገራውነትን ኣብ ኤርትራ ተሪር ከም ዘሎ የረጋግጽ። እዚኣ ምስቲ ዘለኒ ተመክሮ ምስዚ ናይ ካልኦት ዝርእዮ ሎሚ ኣብ ሃገራት ዓረብ ክትርእዮ ትኽእል። ምን ኣሎ ኣብ ሃገራት ዓረብ ብዓረብነት ኢሉ ዝምካሕ? ዋላ ሓደ የለን። ኩሉ ሕሶት ኣብ መወዳእታ። ምኽንያቱስ ኣብ ውሽጦም ዳርጋ ተሳዒሮም ክበሃል ይከኣል። ኣብ ኤርትራ ኣይበጻሕናዮን እዚኣ ደረጃ። ትማሊ ትማሊ ኢሳያስ ሓንቲ ቃል ኣውፂኡ፣ ሓንቲ ዘረባ ተዛሪቡ ኣዲስ ኣበባ ኩላ ሰብ ብድድ ኢላ። ዋላ እቲኦም ሰዓብቲ ናይቲ ስርዓት ሲ ኣብ ቀይሕ ካርታ ኣልዒሎም። ምኽንያቱ ዘይስገር ነገራት ኣብ ሕቶ ናይ ሃገራውነት እዚ ይርአካ እዩ ስቲል እቲ ሄልቲ ከም ዝኾነ እቲ ናይ ሃገራዊ እንታሽሙ። ትሕቶ ናይቲ መሪሕነትን ከመይ ጌርካ ጠርኒፍካን ኣረኣእያ ናይ ሰብ ኣስፊሕኻን እዚኣ ድጎዲላ ዘላ ብግዚኡ ትመፅእ ንዛረበሉ ዘለና ጉዳይ እዩ። ካልእ ብዛዕባ እዚ ዝበልካዮ ናይ ኣዋጅ ኣውፅኡ ነይሩ መስለኒ እቲ ስርዓት ብዛዕባ ቀጠርን ቱርክን ሱዳንን እንታይ እዩ ዝበሃል ጀምዕየት ዑለማ ወላ ገለመታት ቤት ፅሕፈት ከም ዝኸፈትሎም ኣብ ቱርኪ፣ ንሱ ከዓ ምርስሳን ነዚኦም ኣስላምን ገለመታት እዩ። ኣነ ሎሚ ይሰምዖ ነይረ ዓብደላ ኣደም ኣብ ዩትዩብ ኣብዚ ቲቪ ናይ ኣማኑኤል ፅቡቅ መሊሽዋ። ጀምዕየት ዑለማ ክትብል ከለካ ወይ ዝክብካብ ናይዚኦም ሊቃውንቲ ናይ ሃይማኖትን ገለመታትን ቨሪ ሲምፕል። እዚ ባዕልኻ ፖለቲካዊ ሕብሪ ክትህቦ እንተዘይኮንካሲ ብትስኬር እቲኦም ካቶሊክ ኣለዎም፣ እቲኦም ተዋህዶ ኣለዎም፣ ኣስላም ከዓ ክህልዎም። እቲ ንስኻ ክትጥንቀቀሉ ዘለካ ጉዳይ ንሱ ኣይኮነን። እቲ ሃይማኖት ፖለቲሳይዝ ኣብ ዝገብርሉ እዋን እዩ። እቲ ሃይማኖት ኣብ ፖለቲካ ክቅየር ከሎ ሕብሩ ናይቲ ሃይማኖታዊ ሕብሩስ ኣልጊሱስ ናይ ፖለቲካ መሳርሒ ብዝኾነሉ እዋን ኣብዚኣ እዋን ኢኻ ነጥቢ ስርዓት ክትብሎ ትኽእል። ኣነ ክንደይ ጨሓማት 20 ዝኾኑ ሲ ከይዶም ኣብ ቱርኪ ቤት ፅሕፈት ተኸፊቱሎም። እቲ ቀንዲ እኳ ኣብ ኩሎም ኣብ ስዑድያ እዮም ዝነብሩ። ኣብ ኣኼባ ዝተገበረ ሎሚ ዝክሮ ነይሩ ዓብደላ ኣደም ኣብቲ ኢንተርቪው ኣብ መካ ተገይሩ ባንዴራ ናይ ኤርትራ ኣምፂኦም እቲኦም ምስቲኦም ካልኦት ዑለማ ናይ ካልኦት ሃገራት ተሰሪዖም። እንታይ እሞ እዚ ወላ ሓንቲ ትርጉም የብሉን። ኣብ ኡጋንዳ ከም ኣብነት መፂኡ ኣስላምሲ 5% ነዚኦም 5% ዑለማ ኣለዎም ናቶም ኣብቲ ኣኼባ ናይ መካ ተሳቲፎም። ኡጋንዳ 5%፣ ኣብ ኤርትራ 50 ድዮም ወላ ገለመታት ካብ ሚእቲ ዝኾኑ ሲ ናቶም ዑለማ ከይዶም ኣብ ኣኼባታት ሲ ብሽም ኣስላም ናይ ኤርትራ ክዛረቡስ ኣብ ምንታይ እሞ ክትንክፈካ ፀቢብ ሓንጎል እንተዘይብልካ። ኣነስ እቲ ስርዓት ሲ ባዕሉ እዩ ዝፈጥሮ መሻክል። ፖለቲሳይዝ ኣብ ዝኾነሉ እዋን እቲ ሃይማኖት እንተ ክርስቲያን ኮይኖም፣ እንተ ኣስላም ኮይኖም፣ እንተ የሁድ ኮይኖም፣ ዝኾነ ይኹን ሕብሪ ፖለቲካ ዝረሓቐ ነገር እዩ። ሕስረት እዩ ነቲ ሃይማኖት። ሃይማኖት ከዓ ክሓስር የብሉን። ፖለቲካ ሎሚ ትሕሱ፣ ፅባሕ ሓቂ ትዛረብ፣ ድሕሪ ፅባሕ ትሕሱ። ሃይማኖት ከምኡ ኣይኮነን። ሓደ እዝግሄር፣ ሓደ መሓመድ፣ ሓደ የሱስ፣ ሓደ ما بعرف مين፣ እዚኣ ንሕና ንፈልጣ። እዚ ሲ በንፃሩ ሓድነት ኣብ መንጎ ህዝቢ ዝትርር እንተዘይኮነስ ዘፈላለ ኣይኮነን። ኩሉ ሓደ ናቱ እምነት ኣለዎ። ኣብ ኤውሮጳ ኣለኹም ንስኹም ትርእይዎ ኣለኹም እቲ ከመይ ገይሩ ይነብር፣ ኩሉ በቢ ሃይማኖት ናቱ ይነብር። ግን ኣብ ፖለቲካ ክትኣቱ ከላ እቲኣ ነገር ሕጂ ኩሉ ግዜ ኣብ ናይ እስላም ኣልዒልካ ምዝራብ ኩሉ ግዜ ምስ ምንታይ እዮም ዝተኣሳስሮ? እዚ ስርዓት ኣብ ኣስመራ ዘሎ ምስ እዚ ቃዕዳ ኢልካ ኣይሲስ ኢልካ ንሱ እዩ ዝምህሮም ዘሎ ነቲኦም ኣይሲስ ቃዕዳ። ከምቲ ዘምፃእኹ ኣነ ኣብነት ናይ የመን ኣብ ኤርትራ ከምኡ ጌርካ ክትፈጥር ሲ ኣፀጋሚ እዩ። የለውን ከምኡ ዓይነት ስምዒት ዘለዎም ሰባት ክንብል ኣፀጋሚ እዩ። እንተ በቲኦም ክርስቲያን እንተ በቲኦም ኣስላም it's normal። ንሕና ብዛዕባ ሕብረተሰብ ኢና ንዛረብ ዘለና። ግን ኣብቲ ዲሲዥን ሜከር ኣብቲ ህይወት ናይ ሰብ ዝቕይር ሓድነት ናይ ሰብ ዝትንክፍ መጻኢ ዕድል ናይቲ ሃገር ዝትንክፍ ኣጻሕናን እዚ ደረጃ እዚ። እቲኦም ዝኣሰርዎም ተስዓታት ብሽም ኣስላም ገለመለ ገለመለ ኢሎም ዝኣሰርዎም ኣብ መወዳእታ G15 ክወፁ ኣለዎም ገለመታት ኢሎም ኮነ ኢሎም እዮም ኣምፂኦም። ነዚኣ ስለ ዝፈልጥዎም እቲኦም ሰባት ሓንቲ በደል ኣይነበሮምን። ይዛረቡ ይሓምዩ። ምሕማይ እንታይ እዩ? ሎሚ ብስመራ ስኮላ ምሕማይ ኮይና ኣብ ዝኾነ ዓይነት ሕብረተሰብ ትረኽቦ ነገር እዩ እቲ ምሕማይ፣ እንተ ብፍልጠት እንተ ብገለ። ግን ኣብ ሓድነት ናይ ህዝቢ ዝትንክፍ ባዕሉ ዝፈሮ ስርዓት እዩ። ነቲ ክርስትያናይ ክፈራርህ ብዛዕባ እስላም ይነግሮ፣ ነቲ እስላማይ ክፋል ብዛዕባ ክርስትያን ይዛረቡ። ወረ ሕሉፍ ሓሊፎም ፅሉላት ኢኹም ይብልዎም ነቲኦም ኣስላም። ክርስትያን ኣይትኹኑ፣ ካልኦት ተመፁ ከጥፍኡኹም እዮም ገለመታት ኢሎም ዘዕልልዎም ኣለዉ። ካብቲ ስርዓት፣ ካብቲ ፀጥታ ናይ ስርዓት ሕጂ ይዛረቡ ኣለዉ ብዛዕባ እዚኦም። ክንደይ ሰባት ከይዶም ኣብ ቱርኪ ቤት ፅሕፈት ከፊቶም፣ 10 ቤት ፅሕፈት ይኽፈቱ፣ ብሽም ሱና፣ ብሽም ሺዓ፣ ብሽም ገለመለ ሰቦት። ኣነ መስለኒ ብላን ዋጋ ዝተኸፈለሉ ብኤርትራ ሰጊርዎ ነዚ ሕቶታት። መን እዩ ብኤርትራ ሲ መፂኡስ ኣነ ንዓይ ክጅነደኒ ወይ ዝኾነ ክጅነድ ዝመፅእ ኣንፃር ሓደ ክስታናይ ኣስላማይ ስለ ዝኾንኩ ወይ ኣነ ክስታናይ ኣንፃር ኣስላማይ? ፍፁም። ስለዚ ሲ ንሕና ሕብረተሰብና ክንፈልጠና ዋጋ ዝኸፈልናዮ፣ ግን ንሶም መሳርሒ ተጠቒሞምሉ ነዚ ጉዳይ፣ መሳርሒ ተጠቒሞምሉ። ዝገርመካ ከዓ እዚኦም ካድረታት ናይ ሻዕብያ ተባሂሎም ኣብ ፍሉይ እዋን ምሳና ዝጓዓዙ ዝነበሩ ፍጥረት እዮም እዚኦም። ግን ንዓና እውን የሕፍረና እዩ። ምስ መን ኢና ነብር ነርና? ንገዛእ ርእሱ ዓብዪ ሕቶ እዩ። ወደሓንካ። ሳምሶም ኣለኻ ዶ? ሳምሶም። ኣለኹ፣ እንድሕር ሰማዕ ኣለኹ ኮይነ። Thank you።